ሰላም ወሰናይ ንዓኹም ይኹን። ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ዋካ ቲም እዩ። ኣብ ዋካ ቲም ናይ ምኽንያት ሓድሽ ዓመት ዝኾነ ፕሮግራም ሒዘ መፂአ ኣለኹ። ዳርጋ ኦዲት በልዎ፣ ኦዲት ኢና ክንገብር ተራኺብና ዘለና። እዛ 2024 ተፈፂማ 2025 ትጅመረሉ ዘላ ግዜ እዩ። እስኹም እንታይ ዓይነት ርእይቶ ትህቡና? እንዳንበብናዮ ናቲ ኮመንትኹም፣ ንሕና ግን ብዓቕምና ፈቲናያ ን24 ኢልና ኢና ንሓስብ። ኣብ 24 እንታይ ዓይነት ፕሮግራማት ኢና ኣዳሊና ድሕሪ ኢልኩም ድማ፣ ሰለስተ ዓበይቲ ተኸታተልቲ ፊልምታት ሒዝና መፂና ነይርና። ፊልም ጸሊም መብጽዓ፣ ሽፍታ ልበይ፣ ከምኡ እውን ንመን እየ ዝምርዖ ዝብላ ተኸታተልቲ ሒዝና መፂና። ክሳብ 25 ዝኾና ኮሜዲታት ኣቕሪብናልኩም ነይርና። ሓፀርቲ ፊልምታት ከባቢ 20 ዝኸውን ብገምጋም ሒዝና መፂና ነይርና። ከምኡ እውን ኣብ ብዙሕ መድረኻት ዝተዓወተት ፊልም ሶፊያ ሒዝና መፂና። ሙዚቃዊ ምርኢት ዘለዎ ሸዋት ድማ ብሚካኤለ ፈጣጥን ብሚካኤለ ምቹኡን ኣቕሪብናልኩም ነይርና። ብጀክኡ እምበኣር ፊልም መትከር ከዓ ኣይረሳዕኹዋን። ምኽንያቱ ኣብ 2024 ጀሚራ 2025 ንከታተላ ፊልም ክትከውን እያ። ብፍላይ ድማ ተኸታታሊት ፊልም ጸሊም መብጽዓ ብድምር ከባቢ 12 ሚልዮን ተዓዘብቲ ዝረኸበት ፊልም እያ። ነዚ ፕሮግራም እዚ ድማ ክልተ ተዋሳእቲ ካብ ጸሊም መብጽዓ እቶም ዝጸለሙ ጻዕዳ ክዳን ከዲነ ናብዛ ዓዲመዮም ኣለኹ። ገለ ጉድ ብዛዕባ ጸሊም መብጽዓ እንተዕለሉና ኢለ። ከመይ? ሰናይ ምክትታል። ሕራይ እምበኣር ክቡራትን ፍትዋትን ተዓዘብትና፣ ከምቲ ኣቐዲመ ከላለየኩም ዝጸናሕኩ፣ እቶም ክልተ ናይ ጸሊም መብጽዓ ተዋሳእቲ እየ ናብዚ መድረኽ ዓዲመዮም ዘለኹ። ድምቕ ዝበለ ጣቕዒት እስኪ። እንቋዕ ደሓን መጻኹም። ከመይ ኣሎ ቅንያት ሓድሽ ዓመት? ጀምሮ ንስኻ። እሱ ዓቢ ዶ? ኩሉ ግዜ ከፃርብ ኣላፍታ ዕድመ። ብጣዕሚ ጽቡቕ እዩ ዘሎ። ከመይ ኣሎ? በቃ ሓድሽ መንፈስ፣ ገለ ዓይነት ዝኾነ ለውጢ ዘለዎ ሓድሽ ዓመት ክኾነና እናተመነና፣ እቲ ሃዋህው ጀማምሮኻ ብጣዕሚ ጽቡቕ እዩ ዘሎ። ብጣዕሚ ጽቡቕ። ብወገንካ ከ ቦዛ ሓወይ? ጽቡቕ ኣሎ፣ ጽቡቕ ንዳሎ ኣለና። ዓመትና ግበራ ይበሃል። ኣሚን፣ ኣሚን። ኣሎ ድዩ ኣብ 25 ዝተታሕዘ መደባት? ናይ ስራሕ መደብሲ ብወገንካ ቦዚንጋ? ብዙሕ ኣለዉ፣ መሊኡ እዩ። ኣምላኽ የቃንዓልና እምበር መዓት መደብ ሓጺጽና ኣለና። ብጣዕሚ ጽቡቕ። ዳንኸ ብወገንካ? እወ፣ ብጣዕሚ ዓቢ ስራሓት ብሕጂ ክንሰርሕ መደባት ወፂኡ ኣሎ። ንዕኡ ንሰርሖ ይግበረና። ኣሜን፣ ኣሜን። ናይ ሎማዓንቲ ክፋል ናይዚ መደብና ጌርናዮ ዘለና፣ ኣብ ጸሊም መብጽዓ ዝነበሩ መስገደላት ይኹን እቲ ጥዑም ግዜያትሲ ከመይ ነይሩ? ገለ ካብቶም ኣባላት ጸዊዐስ ብምኽንያት ሓድሽ ዓመት ገለ ዕላላት ክዕልሎም ኢለ የምጽአኩም ዘለኹ። እስከ ከም መጀመሪ ዕላልና ክኾነናሲ፣ ኣብ ጸሊም መብጽዓሲ ሃርሞኒ መጨረሻ ንሰዳይ ነቲ ወዲ ከተማ እዩ ዝህባ። ሕጂ ገለ ገለ ሰባት እንታይ ክብሉ ሰሚዐ ኣለኹ፣ ከም ፕላን B ሲ ንቦዚንጋ ክህባ ነይርዎ። ገሊኦም ከዓ እንዳኒ እምበር ገለ ብሉ ነይሮም እሞ፣ ከመይ እንታይ እስኪ ትብሉ ንስኻትኩም ከ? ሕጉስ ኮነት እያ። እዚ ኩሉ የእጋረይ ሓንኪሰ፣ ህይወተይ ተመሳቒሉ ሲ ዘይወሰድኩ እዩ ዝብል። ኣነ ግን እቲ ዘሐጉሰኒ ነገር ንኩሎም ተዓዘብትና ክነግሮም ዝደሊ፣ እወ። ንሰዳይ ብጣዕሚ ከም ዝተመርዓኹዋ ገይረ እየ ዝወስዶ። ከምኡ እየ ዝብሎም እውን ዝረኸቡኒ። ሕጂስ ኣነ ከም ተመርዓኹዋ ገይረ እየ ዝወስዶ፣ ምሽክናይ ግን እዚ ግራዋ ሓወይ ብኩሉ ሙሉ ተበዲሉ። ግራዋ። ኣነ ክወስዳ ጥራይ ፍትሓዊ ነይሩ። ብኸመይ እስኪ? ኣነ እንደ ደፍቅራ ነይራ። ንሳቶም ከ? ነቲ ወዲ ከተማ ተፍቅሮ ነይራ እያ። ሕጂ ኣብቲ ዛንታ ኣቢኻ ንኡ ከምዚ ዝበላ ክትብል ትኽእል እያ። እዚ ኣቐዲሙ እዩ መይቱ እዩ እቲ ዛንታ። ይመውት እዩ። ሕጂ ክፉእ ነገር እንዳፈሓሰ እዩ ዝመጽእ። ከምቲ ንሪኦ ዝበዝሐ ግዜ ከዓኒ ከምዚ ገባሪ ክፉእ ሲ ክንደይ ናይ ሰናይ ክፈልጦስ ክይረክብ። ኣይክእልን እዩ። ጃስት ኣነ ከምዚ እቲ ካራክተር ክሪኦ ከለኹ መጀመርያ ብጣዕሚ ከምዚ ማራ ኬፍ ደይብሎም ቃላት ካብ ኣፉ ደውፅእ፣ ነቦኣ ድደፍሮ፣ ካብ ምሕር ስምዒት፣ ኣቦና ምስ ሞተ ከምዚ እንዲኻ ትገብር፣ ኣቦና እዚ ኩሉ ገይርልካ፣ ንዓና እምበር ትግባእ፣ ገለ ማራ እዩ ብጭቁጭቆ ገለ መለ። እሞ ከዓ ኣብ ትሕቲ ሓዉ ናይ ጀርዲን ሰራሕተኛ ገለ እዩ ነይሩ፣ እቲ ናተይ ካራክተር። ሕጂ ከምዚ ነቲ መብፅዓ ብፍቕሪ ከፍርሶ ክኢሉ ማለት እዩ እቲ ደራሲ። ካብ መብፅዓ ንላዕልስ ኣብ ፍቕሪ ከም ዝዓቢ ኣብ ባይብል ከም ዘንበቦ ገለ እዩ ገሊጽለይ። ንዓይ ከመይ ኣየናይ ይሓይሽ? ዋላ ብዙሕ ኮመንት ከማን ነይሩ ኣብ ፓርት ክንደይ ምዃና ንደፍቀርክዮ ክህበኪ እየ ምስ በላ፣ ሽዑስ ነዛ ነገር እዚኣስ ብኸምዚኣ ፈትሐያ። ሕጂ ካብ መብጽዓ ንላዕልስ ፍቕሪ እዩ፣ ፍቕሪ ከኣ ኣምላኽ እዩ ኢሉ ዋላ ንዓይ ከረድኣኒ ክኢሉ ማለት እዩ። እቲ ሓወይ ተመርዕዩ ተፋቲሑ ዝነበረ ገለመለ፣ እቲ ነገር ክረአ ከሎ ግን ዋላ ኣብቲ ናይ መወዳእታ ክመጽእ ከሎ ኩሉ ዝገብሮ ዝነበርኩ ክፉእ ነገር፣ ብሓይሊ ዝደልዮ ዝነበርኩ ገለ ኣነ ነገርሲ ካብ ፍቕሪ ዝተበገሰ ምንባሩ፣ ገሊኡ ዋላ ኣብዚ ኣስመራ ካብ ኮመንት ዝህቡኻ ጃብዓኻ ገለመለ፣ መን እዩ ክምርዓዋ? ንስኻ ዲኻ? ገለ ከምዚ እቲ ነገርሲ ኣማታእ ነይሩ። ወይ ናብ ወዲ ከተማ እያ ወይ ናባኻ እያ። ሕጂ ከም ሰብ ኣይሓሰቦምን ነይሩ ሰብ። ግን እዚ ሾው ስለ ዝኾነ እቲ ዘሐጉሰኒ ነገር ሄኖክ፣ እቲ ዘሐጉሰኒ ናይ ልቢ፣ ካብ ጎደቦ እዩ መፂኡ። ካብ ጎደቦ መፂኡ ንክልተ ኣሕዋት እዩ ዘፋልስ። ብፍቕሪ እውን ምሽ ኩሉ ነገር ገይሩ እዩ። እቲ ዘሐጉሰኒ ኣላ ኣብ መወዳእታ ሲን እያ። ንስኻ ግን ተንኮለኛ ኢኻ ይብሉ ባድሻ። ተንኮለኛ ኣይኮንኩን፣ ተመን እየ ዝብሎ። ተመን እዩ በቃ። እቲ ካራክተር ሲ እንዳፈለጠ እዩ ዝገብሮ። ዋላ ኣለዋ ደስ ዝብላኒ፣ ኣነ ሓንሳ ሓንሳ ሒዘዮ ይኸይድ ነይረ ንገዛ። ነቲ ካራክተር ገለ ዓይነት እዩ። ተመን ጓሲሱ ዝኣቱ ገለ ዝበሃል ሲ ሒዝካዮ ትኣቱ ነርካ ኢኻ። ሽታ ይገብር ኣብቲ ዋላ ኣብቲ ርእዩ ኣብቲ ናይ እንዳ መሽሙ ክንከይድ ከለና ኣብቲ ገዝኡ ናሰዳይ ገዛ ከይዱ ሲ ደሓሙ እንታይ ስዋ ዝሰኣነኩም ድዩ ኣምፅዎ። ትዕቢት ስርንቕ ዝበለ እዩ፣ ናቱ ከም ዝኾነ እዩ ከዓ ዝፈልጥ። እንታይ እዩ ግን ኮንፊደንስ ዝገብሮ ነይሩ ንሱ? ክልተ ዓያሹ ረኺቡ ይፃወተሉ ነይሩ። ነቲ ይልእኾ፣ ነቲ የምፅኦ፣ ንክልቲኦም የጋጭዎም፣ ሽዑ እሱ ባይታ ይፈጥር። ሕጂ ዋላ እቶም ኣብዚ ከተማ፣ ኤኒወይ፣ ዋላ ኣብ ኮመንት ዝፀሓፍ ብጣዕሚ ኢና ዋላ ዝፀላእና። ዋላ ኣብ ከተማ ስጋብ እዛ ሰዓት እዚኣ ኣብ ታክሲ ሓቁ ድዩ? ብጣዕሚ እየ ዝፀላእኒ። ኖ፣ ኖ፣ ዋላ ቅድሚ ጸሊም መብጽዓ ምስርሑ ጸልኦ ነይሩ። ተመሊሱ ተወሲኹ። ግደስ ኣሎ ምሽ? ይፀላእኒ ነይሩ። ይፀርፋኒ ገለ። ንስኻ ስዲ ገለ። ሕጂ ኣነ ግን ከም ዝወስዳ ናይ መወዳእታ ይብሉ ነይሩ ንሃርሞኒ። ሕጂ ናይ ሃርሞኒ እንታይ ኣሎ ቴክኒክ ኬፍ ዝብለካ፣ ስጋብ መወዳእታ ይነግረካኒ። ዋላ እቲ ስክሪፕት ምሳኻ ከሎ ኤንዲንግ ምሳና ኣይነበረን። ኣይትፈልጡን ኢኹም ነርኩም? ኣይንፈልጦን ኢና ነርና። ሕጂ ኣነ ናተይ ገይረ እየ ዝወስዳ ነይረ። ምክንያቱ እቲ ኣፋላሲ ዝኾነ ኩሉ ወዲዎ እዩ። ሕጂ ዝኾነ ሰብ እንታይ እዩ ዝብል ነይሩ? ዋላ እቲ ምስ ጠፍአት ገለ ወሲድዋ እዩ ዝብል ነይሩ ንዓይ በቃ። ሕጂ ገገዲፉ እዩ ዝኸይድ ነይሩ ስምዒታት ናብቲ ህዝቢ። ሕጂ ሕቶ ይገድፉሎም። ዋላ እቶም ኣርቲስት ምሳኻ ዝውዕሉ እኮ እዮም ዝሓቱኻ። ምሽ ትመጽእ ገለ ትወስዳ ዶ ትኸውን ንስኻ? ግን ትግራዋስ ኣደንጊጽና ገለ እዮም ዝብሉ። ሕጂ ብጣዕሚ ሕቶታት ይገድፈሎም እዩ ነይሩ። ዋላ ልክዕ ነይሮም እቶም ስምዒታት ማለት እዩ። ብጣዕሚ ኣንቢቡ እዩ። ኣነስ ከምዚ ነቶም ዝነበርና ካራክተራት ዋላ ኣመራርጻስ ኣንቢቡ ዘምጽኦም ኮይኑ እዩ ዝስምዓኒ። ብጣዕሚ ጽቡቕ። ኣብዛ ነጥቢ እዚኣ ንእግረ መንገደይ ሓደ ነገር ኣልዒልካለይ ኣለኻ እንዲኻ፣ ኣብ ሰብ ዝገበሮ ተቐባልነት ወይስ ንዓኹም እንታይ ዓይነት ኮመንት የጋጥመኩም ገለ ብኡ መጠን ክሓተኩም እየ። ቅድሚኡ ግን ፋይናል ኣብቲ ኮመንት ሕጂ እንቋዕ ግራዋ ኣይወሰዳ ዲኻ ትብል ኣለኻ ንስኻ? ኣነ ሹር እየ። ክወስዳ ቦዚንጋ ደይምውሳዱሲ በቃ ዳርጋ ሕጉስ እየ ከዓ። ከም ዝወሰድኩዋ ገይረ እየ ዝወስዶ። ናይ ብሓቂ እኮ ኣይኮነን ማለት። ናይ ብሓቂ እኮ ኣይኮነን። እስኻ ዳንኤል ደይምውሳዱ። ኦ፣ ይመውት እንዲ ዛንታ። እንታይ እሞ ናበይ ክወስድ? ሕጉስ ኣይኮነን። ኤኖ እንታይ ከይትብል ነይራ? ንሃርሞኒ ቀትልን ብብዝሒ ዝደሊ ነይሩ። ሽግሩ እንታይ መሲልካ ከብል? ማንጃ ምሽ ከምዚ ይተሃላለኸኒ ኩሉ ግዜ። ሕጂ ዋላ ኣብቲ ኣክቲንግ ይተሃላለኸኒ። ኣብ እንዳ ስራሕኩም ከለኹም? ኣብቲ ኣክቲንግ ሲ ኣነ እኮ ወላ ሓንቲ የብሉን ብዓቕሚ ገለ መለስ። እታ ፊልም ክትጅምር ከላ ብናይ ክልቴና ባእሲ እያ ትጅምር። ጅምር ከተብል ከላ ናብ ጎደቦና መጺኻ ሩባ ዓድና መጽረይ እግርኻ ኣይኮነን። ገሌለስ ድባእሶ የሕምቑኻ ኣነ። ሕጂ ክቐርብ ገለ ይግብኦ። ሕጂ ኣብቲ ኣክቲንግ ንዋሳእ ገለ ምሽ ሓንሳብሲ ሓኒቐ እዩ። ሓኒቐስ ኣብ ኣክሽን ኢኹም ዘለኹም? ኣብ ኣክሽን። ሕጂ ከምዚ ዓይነት ኣረሜናዊ ሓሳብ ኣይትሕሰብ እያ ጽሒፍዋ ሃርሞኒ። ከምዚ ዓይነት ኣረሜናዊ ሓሳብ ኣይትሕሰብ ኢለስ ከምዚ ኢሉ ፈጥፈጥ ኢሉ ይብሎ ኣሎ። ክቐትለካ ይብሎ ኣለኹስ የማን ትዲ ኣሎ። ሃርሞኒ፣ ዋ፣ ደሓን ኣብ ስምዒት ኣትዩ እንዲ እሞ ዝብለካ ዘሎ እንታይ እሞ ክብለይ። እሱ ግን ፐርሰናል እዩ ዝሓስቦ። እዋ፣ የሕምቖ እየ እኮ፣ ግን ካብ ዲያሎግ ወፃኢ ንዑ ደናእስ ነገር እንድሕር መፂኡ ኬፍ ኣይብሉን። ከረድአካ ኣነ። እቲ ግራዋ ዝበሃል ካራክተር ኣነ ንሽመንዲ ክስዕሮ ኣይደልን እየ ነይረ ካብ መጀመርያ። ኦ፣ ግን ስዒርዎ። መጀመርያ ዋላ ሲን ዋን ምስ ሃርሞኒ ምስ ካሜራማን ገለ ማዕረ ተፋጢጥና ገለ ኢና ነርና። ሲን ዋን ክጅምር ሰብ ተኣኪቡ ገለ መለስ ኣውድቆ እዩ ኣይወደቐን እዩ። እቲ ሽመንስ ብጣዕሚ እየ ዝፈትዎ፣ ገለ ሓያል ገለ እዩ ነይሩ። ኣሽሓት ከ ኣለዉ ሪኢኻ ኢኻ፣ ፊዚክ ገለ ሰባት ሪኢኻ። ገለ ዓይነት እዩ። ኣይውደቐንን ኢሉ ይሃድሞኒ። ከውደቐካ እዩ። ድሕሪ ኣታ ሚካ ሓወይ ግደፋ እዚኣ ምውዳቕ እንተሃራረብ ከውደቐካ ሓፍ ኣቢሉ። እዚ ሓንካሱ ከዓ ንዓይ ሓፍ ከብለኒ። ይረኣየካ እዩ። እዚ ሓፍ ከብለኒ። ሓሪቑ ናይ መወዳእታ መፂኡ ገፀይ። ከውደቐካ እዩ። እንታይ ኢለ? ምስ ኣውደቐኒ ነቶም ምሳይ ነበሩ ሕንሕነ ነይርዎም። ኣነ ከዓ ሕንሕነ ኣለኒ። ኣውዲቕና ዝገበርናዮ በትሪ ትፈልጥ ዲኻ? ናይ ብሓቂ። መዓኮሩ እዚ ጥራይ። ኣነ ከዓ እቲ ወላ ኣብዚ ተዘራሪብና ክንፅውዐኩም ከለና እቲ ቀዳማይ ዝመሰጠኒ ነገር እቲ ዘለኩም ውልቃዊ ህልኽ እዩ። ነዚ ኣብ ግምት እትየ ድማ ሓደ ዓቢ ሽልማት ብምኽንያት ሓድሽ ዓመት ምስ ኣዝዩ ህልኽ ዘለዎ ውድድራት የቐሪበልኩም ዘለኹ። ቅድሚኡ ግን ገለ ዕላላት ክነዕልል ኢና። ኣብ ሰብ ዝነበሮ ነገረ መንገድኻ ዝዘከርካኒ ነጥቢ ነይሩ። ኣብ ሰብ ዝገደፎ ስምዒታት ከመይ ነይሩ? እንታይ ዓይነት ኮመንት ትቕበሉ ነይርኩም ኣብ ህዝቢ? ካብ ህዝቢ እንታይ ትቕበሉ ነይርኩም? ሓንቲ ላ ደስ ትብለኒ። ምስ ዮናስ መንግስተኣብን ሮቤል ኪዳንን ነርና ማኪያቶ ንሰቲ ኣብ ፖስታሲ፣ ሰዳይ ጠፊኣትሉ ዝነበረት እያ። ሽዑ ክልተን ግጭፍቲ ገለ ካብ ደገ መፅኤን ኣብ ማኪና ኮይነ ፀዋዕ የብላስ ንዓይ ዲኺ? ኣነ ሮቤል ንዓኻ ከይትኾን ገለ ይብሉ ዘለዉ። ኖ፣ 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 ኮይነ ኢለ ከይደ። ክትፈልጥ ናይ ብልቢ እያ። ንሰላይ ገለ ግበራ ክትርእየኒ ኢኻ። እንታይ ክገብራ ንሰላይ? ነጊረካ ኣለኹ። ክትርእየኒ። እንታይ ኢልካ ሓሲብካ? እዚኤን ቦዚንጋ ጥራይ ልኢኾን ክኾን ዶ? ጸላኢ የብለይን። ጸላኢ ፍሉጥ ኢለ ሽዑ። ኣብዚ ደገ ገለ ሕጂ ቦዚንጋ እታ ወላ ጥርጥር ተብሎ ዘላ እታ እግሪ ምሕንካስ እንድያ፣ እታ ለጻይቶ እንድያ ሰብ ድንጋጸ ፈጢሩ ፈትይዎ እምበር፣ ላዕሊ ሰብ ትካል የብሉ። ከመይ ነይሩ ተቐባልነቱን እቲ ርእይቶታት ዝህበኩም ዝነበረ ናይ ህዝብን? እዋ፣ እንታይ ድዩ እቲ ርእይቶታት ገለ ማራ እንድዩ ኬፍ ነይሩ። ሕጂ እቲ ካራክተር ተፈልዩ ናይ ኩላትና ቤላ ነይሩ። ገለ ኬሚስትሪስ ተፈጢሩ። ዋላ ኣብ the last ራንዳ እያ ነይራ እታ ካራክተር። ገለ ብድሕሪኡ ሲዶንስ ዳርጋ ኣብቲ ናይ መወዳእታ ሰዓታት እያ መፅያ። ሕጂ ማራ ፀቢቑ ኩሉ ነገር። ኣነ እውን ንባዕለይ ከም ካስት ይነበርኩን ኣብዛ ፊልም። ኣነ ካስት ይነበርኩን፣ ብዛዕባ ፕሮዳክሽን ማናጀር ከዘራረበኒ ገለ ኣጋጣሚ ኣብ ቦታ ይኸይድ ነይረ፣ ደውለለይ እሞ ፅባሕ መፅእ እየ ደሞዝ ወሲደ እሞ ደሓን ንዘራረብ በለ። ሕራይ ይብለኒ፣ ንራኸብ። ሕጂ ከምዚኣን ከምዚኣን እያ እዛ ስራሕ፣ ክንድዚ ከምዝን ከምዝን እዩ ገለ ኢልና፣ ኩሉ ክሳብ ክንድዚ ክፋል ትበፅሕ ገለ ኢሉ ዋጋ ምስ ወዳእና፣ ገዛ ኸይድ። እዚ ከዳሉ ክጅምር ኣለኒ፣ ምኽንያቱ ድሕሪ ሰሙን ትሬን ከም ዝጅምር እዩ ነጊርኒ። ነገራት ኣዳሉ፣ ምኽንያቱ 30 ክፋል ገለ ክሳብ ዝብለካ ዘሎ ገለ ነገራት ክጎድል ኬፍ የብሉን። ሰብ ከዓ ቅልጡፍ እዩ፣ ነገራት ጥራይ ክትቅረበሉ ኣለካ። ንሃርሞኒ ገለ ከዓ ቅድሚ ሕጂ ምስኡ ሰሪሐ ይፈልጥኒ። ነዚ ነገራት ይማወት። ሃንደበት ገዛይ ከለኹ ሰዓት 11 ገለ ቀትሪ ከምዚ ክድውለሉ እንዳበልኩስ ደው ኢለለይ። ከምኡ ኣጋጥመካ፣ ከምዚ እንዳበልካስ ደውለለይ። ኣነ ካስ ክድውለልካ እንዳሓሰብኩ ኣብኡ ምባል ደይተርፈንስ ገለ ደሓን ዝኾነ ሮል ዘለዎ ካራክተር ተሎስ ምሰራሕኩ ገለ ብሎ። ውይ ካራክተርስ ወዲ እየ ቦዚንጋ ዓርከይ። ግን ፖርቲኮ ኣለኹ ምፃኒ እሞ ብሓፈሻስ ከክንደይ ኣለና እቲ ናይ ካፈ ሲናት ክንደይ እዩ ገለስ ኩሉ ዲስካስ ክንገብር። ከረዳእካ። ፖርቲኮ መፅእ በቃ እሞ እዚኣ ከምዚኣ ክንገብራ ኢና ገለ ቁሩብ ከዓ ይውዒ እየ ከምኡ ብሉኒ እምበር ሰባት ኣይርዳእና። ሕጂ ገለ ብሎ እሱ ሕጂ ኣብ ገፀ እዩ ዝሓስብ ነይሩ ዋላ እሱ ከም ብለኒ ማለት እዩ። ገለ መለ ወዲእና እሞ በቃ ቻው ገለ ተባሂልና ሰዓት 1 እዩ ነይሩ። እሞ ከይደ ኢለዮ ኣውፅእ ኣቢሉ እዛ ስክሪፕት እንካ በል እዚ ካራክተር ዝፈትዎ ካራክተር ናተይ እዩ ግራዋይ ዝበሃል። ኣሐጉሰኒ ትማሊ ከምዚ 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 ሰሚዐ ቅድሚ ሕጂ እውን ርእየልካ ነይረ ሓንቲ ፊልም ኣጆኻ ተማወት ገለ ገለ ብለኒ። ሽዑ ቀትሪ እዩ ነይሩ 1 ገለ ኮይኑ ገዛ ከይደ ኣይከኣልኩን። ሃዋኪል ከይደ እታ ትወስደና ዳ ፍሬታ ዳ ናብኣ ከይደ ቡነይ ኣዚዘ ገለ መለ ኩላ እታ ስክሪፕት ክሳብ ሰዓት 5 ገለ ወዲኣ። ኩላ ስክሪፕት ዲኻ ሂብካኒ ኢለ እየ ደው ኢለ ኣለኹ ካልኣይ ግዜ። እተን ናትካ ጥራይ ንስኒ ኢልኒ። እታ ናይ ዓዲ ጥራይ በይና ፈሊኻ ክትሪኣ ከለኻ ዳርጋ ምልእቲ ዛንታ እያ። ገለ ኦይ ደሓን በል ጽቡቕ ገለ ተባሂልና ተራኺብና ናይ ትሬን እዋን መጺኡ። ሕጂ ክልቲኡ ነይሩ እቲ ናተይ ስራሕ ግን ኣህላኽ ይነበረን። ቅድሚ ሰሙን ንስእለሉ ቦታታት ወዲእኻዮ? ቤላ እዩ። ናብዚኣ ኣብዚኣ ኣብዚኣ ኣላ ቦታ ደንበዛውል ክንከይድ ኣለና። ማእቶት እንዳሰራሕኩ ዝፈልጦ ዝነበርኩ ቀደም ቦታ እዩ። ልሙዕ ዋላ እቲ ናይ ዲጋ፣ ከምዚ ናይ ዲጋ ነገር ኣለዎ ገለ መለ። ናብኣ መኪና ጌርና ከይድና ርኢናዮ ገለ፣ ኩለን ሰት ጌርናየን ስእልና ጀመርና። ብጣዕሚ እዩ ኣብ ቅልጡፍ እዋን እዩ ተወዲኡ ኩሉ ነገር። ናይዚ ውፅኢት ሽዑ ፅቡቕ ዶ ነይሩ እቲ ኦዲየንስ? ነጥብና ከይንስሕቶ። ማራ ኦዲየንስ ተኸይፉ ብሓፈሻ በዛ ስራሕ ዝበዝሐ ሰብ ይፈትዋ እዩ። ኣነ ሕጂ ከምዚ ኣርቲፊሻል ኮይና እያ ትስማዕ ነይራ እዛ እግረይ፣ ከምዚ ይፀውያ ገለ ነይረ። ሰብ ግን ሓንካስ ዝመስሎ ብዙሕ ሰብ ኣሎ። ንዓይ እውይ ጥዑይ ዳ ገለ ወተምርኩስካ ከ ገለ እምበር ማራ ሰብ ይፈትይዋ። ብጣዕሚ ፅቡቕ ነይሩ። ማዕረ ክንድኡስ እቲ ናይ ስንክልናስ ኣብ ርእሱ ነቲ ህዝብስ ኣትዩ ነይሩ ማለት እዩ። ሰንኩል እየ ድመስሎ። ሓደ ግዜ ከማን ሓደ ሰብኣይ ክሕግዞ ኢለ ከም ጀነረተር ኣውርድ ነይሩ ካብ ፒክ ኣብዚ ምሃብ ክሕግዘኩም ነይሩ። ውይ ስንኩል ኢኻ ገለ ኢሉኒ። ሕጂ ሰብኣይ ከምቶም ቴክሳስ እዩ ድመስል፣ እዞም ፓይራትስ ኦፍ ዘ ካሪቢያን ናይ ጥልያን ምሻ ኣሎ ጣዕ ድበለ ገለ እዩ። ገለ ሕጂ ኣነ ይርስዖ ወይ ይወፅእ ገለ ገለ ብሎ ኣለኹስ ስንኩል እንዲኻ እታ ክትሕግዝ ትኻ ደኣ። ኖ ኖ ጥዑይ እኮ እያ፣ እሱ ደኣ ፈሊጠ። ውይ ዘወዲ በላዕ ተሰከማ በይነ እያ ሰኪምኒ ገለ። ብእግረ መንገድና ምስ ዘርእሰናይ ዓንደብርሃን ፅቡቕ ርክብ እዩ ዘለዎ። ንዓይ ከዓ ዓርከይ እዩ ዘሎ። ኣነ ጌሸ ነይረስ ምስ መፃኹ ንዕልል ገለ። ብቐዳማይ ቦዚንጋ ዝገበሮ ዘይነገርኩኻ ገለ ኢሉ። ተታሒዝናስ ፌስቲቫል ኤክስፖስ እንታይ ኣሎ ንርአ ተባሂልናስ ከይድና ኢልካ። ኣትዮም ሞክ እንዳገበሩ ከለውስ ኣብኡ ናይ ደገ ዝመፁ ጋይሽ ገለ ነይሮምሲ ግራዋ ግራዋ ገለ ኢላ መፂኣ ሓንቲ። ሕጂ ሰምዓንቲ ግራዋ ኢላ ከላ ጥውጥዋ ኢላ ሰላም ኢላስ ምሳኻ ዶ ክሳዕ ኢላ እንተኾይኑ ኢልኪ። ኖ ምሳኻ ሰልፊ ክወስድ እንኳ ብዛዕባ ምንታይ ኣይተጋነኑ። ኣታ ሰለብሪቲ ኢኻ፣ ሰለብሪቲ ኢኻ። ተዋሳእ። በዚ ኣጋጢሚካ እዩ። ኖ ኖ። ትርስዕ ኢኻ። መቐነይ ይህብከ ናይ ወርሒ። እንታይ ዘይትዝክሮ ዲኻ ኮይንካ? እንታይ ደኣ ኮለል ክብል ሳቢ ኣርኪበሉ ኢልካ እንዲኻ ነየናይ እየ ክዝክሮ? ሕራይ ኣብ ሙቪ ጸሊም መብጽዓ እንዳሰራሕኩም ዳንኤል ንባድሻ ዓይንኻ ዓምተለይ ኢልካ ነርካ ኢሎምኻ። እንታይ ንምግባር እስከ ከመይ ድዩ? ከምዚ ታሽ ዋላ ሽዑ ኩሎም እዮም ተቃዊሞምኒ ነይሮም እዮም በዓል ቦዚንጋ ገለ። ኤኒወይ ከምዚ ገለ የፍርሐኒ። ከምዚ ቀው ኢለ ገለ ኣንጻር ናቱ ክኸውን ገለ ይሓስብ እየ ኩሉ ግዜ። ዋላ ስክሪፕት ገለ ኣርባዕተ ገለ ስራሕ ሰሪሐ ኣለኹ ምስኡ ሓዊ ኮይነ እየ ዝሰርሕ። ሕጂ ኣነ ዘይርስዓ ቅድም 2014 ገለ ጅሮም ቆቋሕ እናሰራሕና ከለና በዓል ጢኑ ኣነ ኣብርሃም ገለ ገለ ውድሽ ኣይርስዓኒ። ሽዑ ገሪምኒ እዎም ንፅባሒቱ ውድሽ ንባርሻ ይፀርፎ ኢላቶ። ሽዑ ብጣዕሚ ወዲ ፈራዳይ እቲ ኮንታክት ማዕረ ናብ ስድራ ዝኣተወ ኮይኑ ምሽ ኩሉ ግዜ ድኡ ስለ ዝነበረሲ ንኽፀርፎስ ድፍረት እዩ። ሽዑ ንመን ፀሪፋቶ? ንዓይ ፀሪፋቶ። ኣነ እንደ ብድሕሪኡ ነይረ ጋርድ ናቱ ሓዉ ንዓይ ኣንታ ክኸቦ ኣንታ ገለ ኢለ። ሕጂ መፂና ኣብኡ ምስ በፃሕኩ ክገብራ ኢለ ክገብራ ይግድን ኢሎም ገለ ሓረካት ኣለዎ ገለ ፀኒሑ ገለ በትሩ ገይሩ ገለ ጥምት እዩ ዘብሎ በይን ክጥምት ክደግማ ተበልኩ ገለ ባርሻ ኢለ ሰንበል ናባይ እንዳ ኩሉ ዝኣብ ዘላ ሰንበል። ዓይንኻ እንዳረኣኹስ ክሰርሕ ኣይከኣልኩ። ኣራይ ልሲ ሰም ኢሉ ክንሱ እሱ እዚ ብሻ ዘሎ እዚ ትብል ዘለኹ ሰሚዐካ። በቃ ኢሉ ወዲእያ ተፀሚሙ ምስ ወዳእኹ ብሰሓቅ ሞይቱ እዩ። ዝተውፅኡለይ ሰንበለለ። እቲ ካብ ምሕርቲ ዝነበረ ጥብቂ ርክብ ከመይ ደኣ እሞ ንቦዛ ሓወይ ደኣ ፅቡቅ ጌርካ ኣፍጢጥካ ትጥምቶ? ጥምቶ ጥራይ ዘለኒ። ናተይ እኮ ከዓ ከቢድ እዩ መልኣኸይ። ናተይስ ከቢድ እዩ መልኣኸይ። ከምኡ ኢሉ ሰብ ከመይ ጌርካ ሚዛኑ ድዩ ከቢድ? ገጂፍ ኢኻ። ብጣዕሚ ፅቡቅ። ቦዚንጋ ኣብ ናይ ምውሳእ ስራሕ ክንዲ ዝዕቤቱስ ንመጀመርታ ግዜ ኢኻ ሒዝካ ሰሪሕካ። ሕጂ ኣብቲ ምፅናዕ ነቲ ካራክተር ምልባስ ክንድኡ ከዓ ከይፈረስካ ክትከይድ ኣለካ ኣብቲ ካራክተርካ ገለ ነዚኦም ሲ ቀልጢፉ ዝተለማመደሎም ምኽንያት ሲ ሳላና እዩ እዮም ዝብሉ በዓል ዳንኤል ሲ፣ እዚ ኸ እንታይ ርእይቶ ኣለካ? ምስጋና ግን የለን። እዎ፣ ልክዕ ሳልኦም እዩ። እንታይ ድዩ መሲልካ ሕጂ ከምዚ ኣነ ዋላ ብዙሕ ኣይስራሕ ኣብቲ ቅድሚ እዚ ዝዓቢ ሮል ሒዝና ዝሰራሕናዮ ነገር እዩ። ግን ትወሃሃብ ኢኻ ሓደ ነገራት ገለ መለ። ሓንቲ ሲን ማንጃ እንድሕር ዳይሬክት ጌርካ፣ እታ ሓንቲ ሲን ባድሻ የርእየካ። ከምዚ ግበር እንዶ፣ ከምዚ እንዶ እትወላ፣ ከምዚ ግበረላ ገለ መለ። ሕጂ ማራ ተሓጋጊዝና ኢና ኩላትና። ርዳእ ኣለኻ? ንኸምዚ ተኾነኸ፣ እዚ ሰየፍርሶ እንዶ ነዚ ነገር ገለ መለ። ከምዚ ክጓሓፍ ዝኽእል ነገር ኣይነበረን ኣብቲ ስራሕና ከም ዝሪኦ። ትርዳእ ኣለኻ? ብዙሕ ነገር ሓጊዞምና እዮም። ሕጂ ማንጃ ዓቢ እዩ ማለት ተመኩሮ ነይርዎ እዩ ካብ ቀደም ገለ መለ። ከምዚ ግበሩ፣ ኣታ ከምዚ ንገብራ ገለ መለ። ሕጂ ኣጽኒዕናዮ፣ ኣቢልናዮ ገለ። ካልኣይ ነገር ከዓኒ፣ እቲ ናጽነት ነይርና እዩ። ሕጂ እቲ ሙሉእ ናጽነት ከምኡ ከስርሓና ክኢሉ ይብል ኣነ። ናይ ሃርሞኒ ከምዚ ፋሚሊ እዩ ዝገብረካ፣ ከምዚ እንድዩ፣ ከምዚ እባ ንግበር ገለ መለ። ብፍላይ ሕጂ ኩሉ ግዜ ኣነ ምስኡ ኣለኹ። ኣብኣ ዋላ ናተይ ሲን ሃልወና ኣይሃልወኒ፣ ግድን እየ ምስኡ ዝወፍር፣ ገዛውቲ ከምጻሉ፣ ገለ ከምጻሉ፣ ካፈታት ክቕርብ ኣብ ኩሉ ቀረባት ስለ ዘለኻ፣ እወ። ዘለኹ፣ ዋላ ከመሓይሾ ዘለኒ ነገራት ነግረኒ፣ ከምዚ እንዶ ግበረላ፣ ከምዚ ዘይትገብር። ዋላ ስቲል ኣብዚ ለጻይተይ ከይተረፈ፣ ቁሩብ ዶ ትበቁል ኣላ፣ ደይትሃርማ ንእሽተይ ገለ። ኩሉ ዳተዓራረየ ከይዱ። ሕጂ እቲ ካራክተር ከኣ ኬፍ ነይርዎ፣ ገለ ጽቡቕ። እዛ ሕቶሲ ተመንየ እንዴ ንህልኽኩም ከብል ኢለ ኣምጺኤያ፣ ንስኻ ግን በቲ ፖዘቲቭ ስዒርካኒ። ኖ፣ ኖ፣ ህልኽ ደኣ እኮ ህልኽ ኢና። እንታይ ዶ ገይርለይ ግን? ኣብዚኣ እምበር፣ ኖ፣ ኖ፣ እታ ዋላ እታ ኣካይዳ ነበረት ገለ መታት፣ እታ ኣሰራርሓ ናይ፣ ንሃርሞኒ ከየመስገንኩ ሓሊፈ ኣይደልን። ከምኡ ድማ ንመራ። ገለ ዓይነት ናይ ትሬኒንግ ግዜ ነይሩ። በቃ ትጨፋጨፍ ኢኻ ትውዕል፣ ምን ማለት እዩ። እና ሓደ ጽፉፍ ስራሕ ክስራሕ ከዓ ብዙሕ ትሬኒንግ እንድሕር ተገይሩ ከዓ ዝበለጸ እዩ ዝመጽእ። ሕጂ ሃርሞኒ ኣብዚኣ ከየመስገንኩ ሓሊፈ ኣይደልን። ፋሚሊ ኮይና ክሳብ ሕጂ ፍቕሪ ገለ ኢና ኮይና። ኣነ ንቦዚንጋ ጥራይ ዘየፍቅሮ እምበር ንኹሎም ስራሕ። ሕጂ ኣሎ ሓደ ሓደ ነገራት ዘጋጥመካ ገለ፣ እቲ ገለ። ሕጂ ዋላ ኣብ ጎደና ተረኺበ እዩ እቲ ሄኖክ ሓወይ ጽፉፍ እዩ ዝመጽእ። ሰላም ክርእየኩም ጸኒሕ እንዲ ቅድሚ እዚ ስራሕ ምጅማርና እውን፣ ዋላ ኣብተን ሻሂ ቡን ክንሰትየን ዝጸናሕናስ፣ ዋላ ብአን እየን ጸኒሐን እተን ህልኻትኩም። ተኸይድና ናይተይ ናይ እሞ ብዘይከውን እንዲ ተሃላለኸ። ኣነ እኮ እንታይ ደይ ድብሎ? ጨጉርኻስ ቁሩብ ደይትውግኖ ኢለ እዮም ሸዓንተ ወይ ኣብ ቅድሚያ። ናተይ እኮ ኔቸር ኢልኒ። ኣነ ከብ ግሪኽ ደይ ትኪል ወይ ኣብ ቱርኩ ደይ ትኪል እየ ኢለ። ሕጂ ከምኡ እዩ፣ ዋላ ክጽብቕ ኢልካስ ቁሩብ ሲ። እኮ ኢኻ ዘይትፈትዎ ኮንካ፣ እቲ ሽግር፣ እቲ ጽባቐ እያ ኣይትቕበሎን እያ። ናትካ። ብጣዕሚ። እቲ ዘሐጉሰኒ ግን፣ ሓደ፣ ከመይ ከረድእካ እየ? ሓደ ሓንካስ ገለ ብተላጻይቶ ዝኣተወቶ ገለ ሳፕራይዝ ጌርካ ንሽዑ ኣሐጒስካኒ። እቲ ግርማኻ ሰሪሕካ ንጎ ስእሊ ክንጅምር ከለና ዘክር ኣለካ? ቤት ቁርሲ ፋታ እናበላዕና ቆቢዕኻ ኣውጽኣዮ ኢለካ። ገለ ነገር ክርእየ ኢለ ሓሲበ፣ ምኽንያቱ ምስ ኣውጻእካዮ ግን በቃ ግራውት ተራእዩኒ በዚ ተቦጊልካ። ሕጂ እንታይ ኮንካ ኣብ ኮመንት ከም ትጽረፍ ትገብር ባዕልኻ ንዓይ ኮፍ ኢልካ? ኣታ ክጽሕፉልካ እዮም። ወይ ዝማኛ። ኣረ፣ እቲ ስራሓት ሰሪሕካ ናብ ህዝቢ ትድርብዮ። ህዝቢ ሽዑ ዝተፈላለየ ኮመንታት ይህበካ፣ ይእርመካ፣ ገለ። ንስኹም ብወገንኩም ካብቲ ኣብ ህዝቢ ተቐባልነታ ተፈታዊት ዝገበራ ነገርሲ እንታይ ኢልኩም ትሓስቡ? እዚ ደኣ ነንዳእሽሙ ቀዳማይ ነገር ኣብዛ ስራሕ እዚኣ ብምልእታ እታ ድርሰት ኣታዊ ወጻኢ ነገራት ኣለዋ። ቀዳማይ ነገር እቶም ካራክተራት ከም ዝብለካ ጸኒሐ በበይኖም እዮም ኣብኡ ዘለዉ። ካልኣይ ኣብ ዓዲ ጸኒሑ ናይ ዓዲ ዝፈቱ ኣሎ። ኣብኡ ገለ ዓይነት ስሒቦ ይጸንሕ እሞ ናብ ከተማ ከዓ ይመጽእ። ዋላ እቲ ስቶሪ ከዓ ገለ ዓይነት ኣሳሲሩ ዝመጸ ገለ እዩ። ሕጂ ከም ዝብለካ ጸኒሕኩ ሕቶ ገገዲፉሉ ነቲ ህዝቢ ዝኸይድ ነይሩ። ስለምንታይ ነታ ካልኣይ ክፋል ንኽሪኣ ብጣዕሚ እዩ ዝጭነቕ ነይሩ ኣብ ስራሕ። ማዕረ ንዓኻ ይኮትሩኻ ጠጠው ብሉኻ ገለ መልታ ዝዛረቡኻ ብዛዕባ ንኽትነግሮም ገለ ተደሊካ። ሕጂ ማዕረ ክንድዚ ደሓር ሓይሊ ናይ ሃርሞኒ ኣብ ዳይሬክቲንግ ኣብ ኣተኣላልያ ፊልምን ኣብ ድርሰትን ብጣዕሚ ኣብዛ ስራሕ እዚኣ ኣርእይኒ። ግዜ ብፍላይ ገለ መልታ ከምታ ዝበለካ እዩ ዝውዳእ። 9 መዓልቲ ስእሊ ኢልካ 9 መዓልቲ እዩ ዝውዳእ። ማኔጅመንት ምግባር ናይቲ ግዜ ገለ ብጣዕሚ ሓያል። ደሓር ይፈጥረካ እዩ ቀዲሙ ስለ ዝረኣየካ ገለ። ኣነ እኮ ሕጂ ግራዋ ድልያ ነይረ። ኣነ መጀመርያ መፂእ ካብ መገሻ ነይረ ምስ ደወለለይ ምስ መፃኹ ግራዋ ዝበሃል ከምዚ ዓይነት ካራክተር ኣሎ። ሽመንተ ከዓ ዝምሰለኒ ኣነ ግራዋ ፈትየ። በቃ ፍትዋ ናቱ እዩ ግራዋ ሒዝዎ ነይሩ። ሹ ሽዑ ምስ ናቱ ንቅሕ ኣነስ እዚ ሃርሞኒኮ በቃ እስኻ ክትፅሕፋ ከለኹ ተራኢኻ። ሽመን ዲኻ? ሽመን ዲኻ በቃ። ሕጂ እዛ ግራዋ ከዓ ዋና ኣለዋ ኢሉ ኣብኒ። ሕጂ እንታይ ይሰርሓካ እዩ ድሕሪ ተሰሪሖም። ሕጂ ዝኾነ ሰብ ከምኡ ዝብለካ፣ እቲ ከመይ ኢሉ እቶም ካራክተራት መሪፅዎም ገለ እዩ ዝብል። ልክዕ እቲ ኬሚስትሪ ረኺብዎ ኣሎ ረኺብዎ ማለት እዩ። እየ ዝብል። ኣብ ዳይሬክቲንግ ከዓ ሓይሊ ከም ዝበልኩኻ ገለ። ሕጂ ናይ ሃርሞኒ ብቕዓት እቲ ዝያዳ ናቱ ጽልው እዩ ኣብ ተኣሽሙ ተፈታውነት ረኺባ ናትካ ኮመንት። ቦዝኸ? ኣነ ከምዚ ኩሉ ነገር ነይርዋ ኮይኑ እዩ ይስማዓኒ ነዛ ስራሕ እዚኣ። ቀዳማይ ኩሉ ሰብ ናቱ ትግብኦ ነገር ሒዙ ይመፅእ እዩ ኣብታ ስራሕና። ሕጂ ኣብ ብዙሓት ዋላ ፊልምታት ቅድሚኡ ከምዚ ኣነ ኣብ ፕሮዳክሽን ማናጀር ኮይነ ዝሰርሓሉ ኩሉ ሓደ ኣይኮነን። ሓቂ ንምዝራብ ተሓሻ ኣብኡ ኣለና። ገሊኡ ኬፍ ደይብሉ ትዕቢት ሒዙ ድመፅእ ኣሎ። ናይ ስራሕ መንፈስ ከይሓዘ ድመፅእ ኣሎ። ስልቹው ገንዘብ ደልዩ ዝመፅእ ሰብ ኣሎ ገለ መለ። ሕጂ ገንዘብ ኣይደለዩን ገለ ኣይኮነን ዘረባ፣ ግን ኣነ መራ ፎኪስኒ። ኣነ ከምዚ ካብ ፊቸር ክሰርሕ ዋላ ሓንቲ ሾርት ሙቪ ጸሊም መብጽዓ ዘየህለኸትና ይውሕድና እዩ። ኣነ ኣይደኸምኩን፣ ዝኾነ ድኻም ኣይርድኣንን። ንዓይ ከም ሰብ ኩሉ ሰብ ግዜኡ ኣኽቢሩ ይመጽእ ነይሩ፣ ኩሉ ሰብ ስርሑ ሰሪሑ ይኸይድ ነይሩ። እታ ትግብኦ ይስሕቕ፣ እታ ዕረፍቱ ዘላቶ ይገብር። ካብ ዳይሬክተር ኣይጽበዩን ነይሮም ኩሉ ነገራት። ኣብዚኣ እንድሕር ሕጂ ንኣብነት ኣነን ማንጃን እዛ ፊልም ክትጅመር ከላ ቀዳመይቲ ሲን ብኣይን ብኡን ተጀሚራ ኣብ ደንበ ዛውል። ቀዳመይቲ ሲን ከምዚኣ ኢልና እንዳተሰኣልና እንከለና በዚኣ ኻኒ ሻሹን ሰዳይን ናተን ፍሬም መሪፀን ኮፍ ድብላ ኣለዋ። ኣቃውመአን ከምዚ እንተኾነ ገለ ኢለን ናተን መሪፀን ዝፀንሓ። እሰን ምስ ወድኣ ኣነ ንሱን ክንሓልፋ ንፀንሕ ነታ ድሕሪኣ ደላትና ሲን ኣብቲ ኮይንና ናትና ቦታ ንመርፅ። ሕጂ ኩሉ ነገር ሲ ከምዚ ማኔጅ ኮይኑ ኩሉ ሰብ ኣብታ ስራሕ ዝነበረ ከዓኒ መራ ጥዑም ነይሩ ንዓይ። ማለት ኣነ ሞር ፀቕጢ ነይሩ ንኸውን ይኽእል እዩ። ገለ ቀልጢፉ ክውዳእልካ ስራሕ ደሊ ኣብ ክልቲኡ ገለ መለ ኩሉ ሰብ ሰሰርሑ ተትምልከቶም ክገብር ኢሉ ይመፅእ ምንባሩ። ዋላ ምስ በዓል ቴድሮስ ገለ መለ ማለት ሓደ ግዜ ቴድሮስ ከምዚ ናይ ምምሳል ነገር ኣለዎ። ሕጂስ ኣታ ስኻ ስታይ ኢኻ ገለ ብለኒ። እንታይ ኮንካ ገለ ኢለዮስ፣ ሕጂ ጉዕ ካሮት ካብቲ ጀርዲን ረኺበስ ካሮት እየ ዝበልዕ ነይረ። ካሮት ስእክል ነይረስ፣ ዋይ ብኸምኡ ኢኻ ዓቢርካ ሰብ ንድበልዖ እዩ ድመስል ኢሉኒ። ቴድሮስ ብጣዕሚ እዩ ድምስል። ክምስል ማለት እንታይ ገለ ኢለ ስሒቐዮ ገለ በለ። ሕጂ ሲና ምስ ወዳእናስ በታሕቲ ጀርዲን ከይዱ ኣብ ስእሊ ዲኻ? ኣብ ስእሊ እቲ ዲያሎግ ናይ ስእሊ ኣይኮነን። ኖርማል እምበር ሰብ ንድበልዖ እዩ ድመስል ገለ ኢሉኒ ካብ ኣክሽን ወፃኢ። ሽዑ ስእልና ወዲና ገለስ በታሕቲ ከይዱስ ክልተ ከውሉ ሒዙ። ፓንቶ ብፓንቶ። ኣይኮረን ደስ ዘለዎ ዝኹሪ ነበረ ናብቲ ኣይኮረን። ካብ ባርሻ ጀሚርካ ገለስ ደኣኻ ኣነ ካብ ምሳኻ ይስሓቕ ይፃረብ ገለ። ብሓፈሻ ሕጂ ኣብቲ ናይ ስእሊ ግዜ እንታይ ዓይነት መስገደል ገለ ገለ ኣለዎ ሲ ከምቲ ኩላህና ንሰርሖ ንፈልጦ ኢና። ብሓፈሻ ግን ዝኸበደትኩም ኣብ ጸሊም መብጽዓ ክትስእሉ ከለኹም እንታይ ነይራ ብናትኩም ተዘክሮ? ሕጂ ዳኒ ብኣኻ ክጅምር እሞ፣ ምኽንያቱ ቦዚ ዳርጋ ኣብ ኩለን ሲናት ስለ ክትነብር ትኽእል፣ ካልእ ተለካ እውን ትዕለኒ። ኣነ ብዝነበርኩለን ስእልታት ብምልአን ዝኾነ ትኸብድ ገለ ነበረት ሲን ኣይነበረት። ደሓን እዩ፣ ስሙዝ ይኸይድ። ምኽንያቱ ኩላትካ እታ ዝጎደለትካ ብዓብዩ ባርሻ ስለ ዘሎ ኣብቲ ስእሊ እቲ ዝጎደለ ይምልአልካ። ቴድሮስ ኣሎ፣ እሱ ኣሎ፣ ገለ ነንሕድካ ሲ እዚኣ ኣይፈትኾን ከምዚኣ ንግበራ እናበልካ ስለ ትኸይድ ኣነ በርቲዓትኒ ገለ ዝብላ ሲን ገለ ኢላ። ዲያሎግ ወላ ሓንቲ ታሽሙ የጋጥመካ ይትፈልጥ ኢኻ ምሽ? ኪንዮ እቲ ባህርያዊ ተጻብኦታት ዘጋጥመካ ድዩ እቲ ጌሽካ ትሰርሖ ዘለኻ ወይ ኣብኡ ናይ ስእሊ ፍቓዳት ድዩ ዘይሓዝካ? ገለ እዚኦም ቴክኒካል ገዲፍካ ሓንቲ ዲያሎግ እውን ተኣብየካ መልሓስካ። ገለ ከምኡ ከጋጢምካ ነይሩ ዶ? ኖ፣ ኖ፣ ኣነ ብዙሕ ኣብ ከምዚታት ገለ ኣየጋጥመና። ጽቡቕ ኢና ሰሪሕና መጺና። ብልቢ ሓንቲ ጥራይ ምሽ ኣሎ። እታ ምማታ ዝጸላእኳ ሲን። እታ ክትክንፍ ከላ? እታ ሞት ገለ በቃ፣ እሳ መወዳእታ ነጊርኒ ገለ በቃ ኣይተቐበልኳን። ዋላ ንክሰርሓ ገለሲ ከቢዳ በቃ ኣይተቐበልኳን። ከም ዳንኤል ሲ ብዙሕ ደስ ኣይበለትን ነይራ። ሞትካ የፍርሐካ እዩ እስኻ ብነብስኻ? እወ፣ ሞት ፈርሐ። ናይ ቦዚንጋ ግን ነይራ። ኣይትረስዕ፣ ኣይትንቀል። ቦዚንጋ ግን መዓልቲ ብን እክን እኮን ዝወዓለልን መዓልቲ። ኣበይ ዶ? ግን እኮን ኖ፣ ናብቲ መንጎ ዲያሎግ ሲ ምስ መሽኮንኩ እኮ እዩ። መፂኦም ገለ ድላዮም ዝዛረቡ ገለ መለ ምሽ ንባቻ ግን ከምዚ ገለ ክብል ግን ገለ ትንበል ገለ ዛረቡ ዛረቡ ገለ ግን ከማኽ እንተደሊ ትንበል ገለ ሽዑስ ክልተ ሲንስ ግን እኮ ግን እኮ። ጥራይ ዲያሎግካ። በቃ ምለስ ኣለና፣ ብሚኒባስ እንድያ ንምለስ ምናና ኣጊብና። ይኣትምሽ ይኣትምሽ ኩሉ ሰብ ዋሳእ እኮ ኣሎ። ቃትም ይብል ገለ መለ ሽዑ ድሕረ ገለ ግን ገለ ብሎም ዋላ ሃንደበት እኮ ክበሃል እየ ክምለስ ኬፍ ነይሩ። ኣብ ስራሕ ሲ ኮራስ ምሽ ተምፅእ ኢኻ። ሕጂ መብዛሕትኦም ኮራስ ዝመፁ ሮል ክሕዙ ይደልዩ እዮም። ብጣዕሚ። ማራ እዮም ዝደልዩ ምሽ ኣሎ። ኩላትካ ትሓልፎ መስዋእትታት እዩ። ሕጂ ሓደስ ግድነት ሃቡኒ ዲያሎግ ኢሉ እሞ ኣብዚኣስ ዲያሎግ የብላ። እንታይ እሞ መፅእ ኢልካስ ክትማርኾ ኢኻ ሒዝካዮ ትኸይድ። ናይ ተኣሽሙ ከዓ ናይ ቀደም ናይ ግዜ መግዛእቲ ዝነበረ ዛንታ እዩ ከዓ ዝብል ዘሎ። ሕጂ ጦር እዩ እሱ። ጦር እዩ ካብቶም ደርጊ መፅኡ። ሰርሑ ሰርሑ ኣብዚኣስ ዲያሎግ ንዓይ ተትውንስ ደይብላ እሞ ፀኒሐ ኣብዚኣ ምስ ረበሾም ሕራይ ቁም በል። እንታይ ቁም ቁም ትብሎ መፂኻ ኢሎም። ሕራይ መፂስ ምፂኡስ ኣብኣ ከዓ ስፈርስ ቁም። ካት ድገማ ዝበሃል ከም ጥዑይ ዳው ገፅ ዋታ ቁም እንደ ብኻዝያቦ። ዳሕራይ ምስ ረኸብኮም ሰዓታት ኮተ ዳ ኮንካ ተበልኮስ ንሳቶም ጥራይ እዮም ዳ ካት ክበሃሉ ኢሉ። ዋ፣ በሊሕ ኮራሲ እዚ። ብጣዕሚ። ብጣዕሚ። ፈቲኑ ኣሎ። ዋ፣ ምዋት። ከምኡ ከምዚ ትብሎ ዘለኻስ መን ምዃኑ ወደይ ይስእሉ ነይሮም። ሕጂ ሓንቲ ኮል ተረኺቦም። ፖላይስ እዮም ከዓ። ሕጂ ኣትዮም ገለመለ ከማርኽዎም ገለ ነቶም ገበነኛታት ክሕዝዎም እዮም። ሕጂ እቲ ቀንዲ ፖሊስ እቲ ካፒቴን ኣውፂኡ ገለመለ ኢሉ ኣቱ። እቶም ሓደ ግን ኖርማል እዮም። ከምዚኣ ኢሎም እዮም ዝመፁ ዘለዉ። በትሪ ከዓስ ኣጋጣሚ ኣይፀንሖምን። ሕጂ ከምዚኣ ኢሉ እቲ ሓደ ብሮት ሒዙ ኣቱ። ከምዚኣ ኢሉ እቲ ካልኣዮም እቶም ተወሰኽቲ ተዋሳእ እቶም ተወሰኽቲ ፖላይስ ካስ ካብቲኦም ክልተ እቲ ሓደ ኖርማል ከምዚ ገለ እቲ ሓደ ከዓስ ካሜራ ኩሉ ዝቕድሚ እያ ደላ። ሓደ ኣፊቱ ብኻእት ኢላ ፒሚሓው ፒሚሓው ፒሚሓው። ሙዚቃ ካብቲ ዕላል ንኸይ ወፃና እስኪ ዝነበረ መስገደላት ደሸገረኩም ሲናት። ደሰገረና ሲን እንታይ ነይሩ መሲልካ? ቀዳመይቲ መዓልቲ ናብ በረኻ ዝወፈርናላ ኣብዚ ተታሒዝና ምስጋና ይግብኦም እዩ ነቶም ናብኡ ዘብፅሓና ኣብርሃም ዓርከይ ብመኪንኡ ገይሩ ኣብፂሕና። ሕጂ ኣብኣ ከይድና ኣብቲ ከምዚ ኣብ ወሓዚ ማይ ነብሳ እንዳተሓፀበት መፂኡ ሻም ዝበሃል ካራክተር ድላለያ ንሰዳይ። ሕጂ ኣጋጣሚ ሓፂር ስረ ተማሊኤ ነይረ ናተይ፣ እቲ ሓፂር ስረ ሰዳይ ትገብሮ። ኣነ ፓንት ጥራይ ገይረ ገለመለ ክኣቱ ዝኽእል ስስ ኢና ክሕምብስ ዝኽእል። ሕጂ ኣነ ኣትየ ናብ ሓንቲ ተኣሽሙ ናብ ሓንቲ እምኒ ደው ምስ በልኩ እታ ቪድዮ ነይራ እንድዒ ተረኺባ ከማን ናብታ ቪድዮ ምስ ኣበልኩ ንዓ ሰዲዶምለይ። ሕጂ ምስ ወረዱለይ እታ ረጊፀላ ዝነበርኩ ንኢሻ ናባይ ምስ ኣተወት ክልቴና ተተሓሒዝናስ በቃ ናብታ ከምዚ ወሓዚ እንዲ ግን ቁሩብ ጉድጉድ በለ እዩ ናብኡ ክንኣቱ ሞሳ ጓል እያ ክትሸርሸር ትኽእል ገለመለ ብዕድል ነታ ሓንቲ እግረይ ሰዲደ ናብታ ሓደ ሰዲደ እግረይ ገለመለ ኣብታ ካልእ እምኒ ፀኒሓ ኣብኣ ኮይንና ተደጊፍካ። ኣብኣ ተደጊፈ በቃ ብዕድል ከምኡ ቁሪ ነበረን ማራ ከርዲዳ በቃ ውሽጢ ኣትያ ገለመለ ክሳብ ብጣዕሚ በቃ እሳ ኬፍ ቁሩብ ከቢዳትና። ካልኣይ ከዓ እምዚ ስክፍታታት ኣሎ ብፍላይ ዳ ሰብ ገዛ ኣቲኻ ትስእሎ ገለመለ እቲ ሓደ ድስኣልናሉ ገዛ ዳርጋ ናይ ዝበዝሑ ኣርቲስት እዮም። እቲ ናይ ባልቻ ዝነበረ ገዛ ናይ ኬንያ እዩ። ናይ እንዳ 74 ኣባል ባህሊ ገለ ማር ኩሉ ነገር ርዳእና እሱ ደቁ ሰበይቱ ቡን ክገብሩ ገለ ምሽ ማራ ማኔጅ ገይሮምና ማራ መኸየፍ ገለ መለ። ኤንድ ብድሕሪኡ እውን ኤፍሬም ኢሳያስ ዝበሃል ኣብ ዓዲ ጓዕዳ ዲና ንስእሎ ነርና፣ እቲ ፅቡቕ ገዛ ናይ ጀሪ ምስ ዓወድ ነበረት። ሰለስተ መዓልቲ ኢና ንስእለሉ ካብ ንግሆ ክሳብ ምሸት ምስ በልክዎስ፣ እዋ ኣይነውሐን ደኣ ገለ እዩ ድብለካ ሰብ። ዋ ሰኣሉ ዋላ ነስ ይስምብል ሸው ኮይኑ ሰኣሉ ከም ድላይኩም ገለ ገለ ኢልኒ። ሽዑ ቀዳመይቲ መዓልቲ ከይድና ስኢልና፣ ክቕርቡልካ ደይደልዩ ነገር የለን። በቃ ገለ የምፁልካ፣ ብልዑ በሉ ስተዩ፣ ብስክፍታ ኣራንሺ ተምፅኡ ዶ ገለ ዶ መዓት ነገር ገለ መለ። ሽዑ ኣብቲ ናይ መወዳእታ መዓልቲ፣ ካልኣይቲ መዓልቲ እንዳሰኣልና እንከለና፣ ተዋሳእቲ ብዙሕ ዝመፁ ነይሮም ካብቶም ገዛ ወፃኢ መፂኦም፣ በዓል ባልሻ ካብ ከተማ ይመፁ፣ ተሳኢሎም ይምለሱ። ንዖም ከተብፅሕ ከለካ ካልኦት ሒዝካ ትመፅእ። ጅብ መኪና ገይረ መላልሶም ነይረ። ሽዑስ ማራ እዩ ገሪምኒ። ሰዓት 6:40 ገለ ምስ ኮነስ ሸውዓተ ሲኔን ተሪፈናና። ፅባሕ ነዚአን ክንብል ክንመፅእ ዶ ክንሃርመን? ክሳብ ሰዓት 9ስ ዕድል ደይትበና ኢሉ። እዋ ደሓን ዲሓታ ካብ ፅባሕ ንመፅእ ሲ እጂ ክሳብ ሰዓት ሕራይ ሰኣሉ። ሽዑ እሶም ክሳብ ዝስእሉ ነቲኦም ካልኦት ወሲዶም ደሓን ኣይትመለስ ኣብኡ ከተማ ፅናሕ ምስ በለኒ፣ 8:30 ገለ በለ ሃይ ገብሪ ከበሩስ ኬና ገገዛና ኢሉ ኩሉ ወዲኦም። ተወዲኦ። እጂ እቲ ከሰክፈካ ድኽእል ወይ ክብርትዓካ ዝኽእል ነገር ኣብ ፊልም እንታይ እዩ? ሰለስተ ግዜ ሰለስተ መዓልቲ ሙሉእ ና ሰብ ገዛ ክትሕዞም ገለ መለይ። ነዚ ከዓኒ ብሰንክቶም ዝረኸብናዮም ብጣዕሚ ምስጋና ድግብኦም ስድራ ቤት ኤፍሬም ኢሳያስ ከመስግንኩ ክሓልፍ ኣይደልን እየ። ስለ ምትሕባሮም እቲ ስራሕ ፀቢቑ ገለ ካልኣይ ግዜ ከማን ከተራኽሶ ይትደሊ ነቲ ገዛ። ብትኽክል። ማራ ኩሎም ቾንቶ ንባዕሉ በረኻ ደስ ኣለና። በቃ ከምዚ እንድዒ ከይመጠው ኩሉ ነገር ገለ ምስጋናኦም ስሶም እዩ። እሶም ስለ ዝነበሩ እዩ ብርቱዕ ነገር ደይነበረ ኣብቲ ፊልም ኮይኑ ይስማዓና እዩ። ብጣዕሚ ፅቡቅ። ዘሸገረና ይነበረ። ከምኡ ከምዚ ንዓና ሓደ መዓልቲ 2 ሰዓትን ፈረቓን ጠጠው ኣቢላትና ሓንቲ ዲያሎግ ናተያ ኸዓ ብዲፕሎማስያዊ መንገዲ እያ ትብል። ዲፕሎማስያዊ ዝተኣብየኒ ዋላ ሕጂ ፅቡቅ ገይረ እየ ኣየውፅእዋ። ዲፕሎማስያዊ። ከማይ ኢኻ 2 ሰዓት ፈረቓ ምስ ገበርካ ነርካ። ፈትነለይ ፈትነለይ 4 ሰዓት ክትህሉ ኢኻ። እስከ ዋ እሞ እዛ ሸውጠጦ ክትብል እያ። ክልቴና ምሽ ኢልና። እንታይ ኣነ እኮ ኢለ እየ። ኢልካ እንዲኻ ስኻ ደኣ፣ እወ። ዲፕሎማስያዊ መንገዲ። ዋ። ዲፕሎማስያዊ መንገዲ። እስከ ስኻ። ብስሓቅ እዩ ዝሽፍኖ ነገራት። ብስሓቅ በል። ኣይ ምስ ሓዛ እንታ ሮል። ሰዓትን ፈረቓን። ብል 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 መለ መለ መንገዲ ጥራይ እየ ድብል። ካት። ብል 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 ደሓን ቀይራ ዲያሎግ ደይቅይረልካ ኢሎም እዮም። ፍጹም ህልኽ ሒዙኒ። ከምዚ ናይ ኣብ ብርቱዕ ትሬን ዝቐነየ ሰብ ማሳጅ ትገብሮ ክልተ ኣዋልድ ኣምፂና ኢና መልሓሰይ ማሳጅ ተገይሩለይ። ኣጋኒኛ ድየ? ሰለስተ እየን፣ እታ ሓንቲ ረሲዕካ። ቅድሚ መደብና ምዝዛሙ ሞኒ፣ ገለ ስነ ጥበባዊ ስራሓት ኣዳሊኹም ኣለኹም ምስለኒ ሕጂ ኣብ 2025 ትዝርጋሕ ምስ ሃርሞኒ። መዓስ እያ እስከ ናብ ህዝቢ ክትቀርብ? ናብ ህዝቢ ድሕሪ ልደት ክትቀርብ እያ። ከም ኣካየዲ ስራሕ ኮይነ ኣብኣ እውን ሰሪሐ። ኦኬ። ናይ ዝኾነ ዝተዋሃበኒ ካራክተር ኣይነበረን። ንዓይ ንማንጃ ናብ ዓዲ ገዲፍና እቲ ኮይኑ ስማዓኒ። እዛ ሕጂ ዝተሰርሐት ሰለስተ ደናግል ትብል ፅብቕቲ ሙቪ እያ። ማራ ስምዒት ነይርዋ፣ ሓይሊ ተዋሳእቲ ርኢና፣ ዋላ ኩሉ ነገር ድልውቲ ጌርና ናብ ህዝቢ ከነቕርባ ኢና። ኣብ ዋካ ቲም እያ ክትፀዓን። ኦኬ፣ ፅቡቅ። በዚ ኣጋጣሚ ኩሉ ሰብ ክከታተላ። ካብ ዝሓለፈ ናይ ፀሊም መብፃዕ ደራስን ዳይሬክተርን እያ እዚኣ እውን። ካብ ኣዴት ሰንፍ እያ። ሕጂ ክትፀዓን እያ። እሞ ከምዚ ኸማይ እዞም ተዓዘብትና እውን ብሃንቆታ ስለ ዝሰምዑኻ ዝፀንሑ ሲ ንመጀመርታ ግዜ በዚ ኣጋጣሚ እዚ እቲ ኣድቨርታይዝመንት ኣብዛ ሰዓት እዚኣ ከነርእዮም ኢና። መዓስ ምዃኑ ይፈለጥን ግን ሓደ መዓልቲ ሓራ ከውፀኪ እየ። ሓራ እንታይ ማለት እዩ? ግን ልዕሊ እዚ ክደልየኪ ይደልን እየ። ኣነ ኣዴኺ እየ። ንስኺ ካብ ዓባይ ጽላል ዝወደቐት ዕምበባ ኢኺ። ግን ወዲቕኪ ተረፍክን። ኣነ ሽግር ኣየዕበኹን፣ ምልኣተይ የዕብየ። ኣነ ከለኹ ጓለይ ዝምንጥለኪ ሰብ የለን። ከም ትኽሕደኒ ይፈልጥ ነይረ እየ። ንስኺ ኢኺ እታ ሕማም ርእሲ ኮይናትኒ ዘላ ሻነት። ፈታዊት ነብሳ። ባባን ማማን ናፊቐዮ። ከምዚ ዓይነት ዝኽርታት ኣብ ሓንጎልኪ ከተምጽዮ ጽቡቕ ኣይኮነን። እዚ ሕማምኪ ኣብ ደሞን ቲሹ ክኸውን ዘለዎ ተኽእሎ ልዑል እዩ። ከም ሓፍትኺ ተኸናኸኒ። ንሕልመይ ወዲ እንድዩ። ፕሮፌሰር ኢሳቕ እባ። ግን ምስ ምምጻእ ኣሌክሳንደር ኢሳቕ ዝቖምና ኢና። ኣይግድሰናን እዩ ግን ናብዚ ኸዳ ጋንታ ኢሎም ስድጋስ። ክትዛረቢ መዓት ኢኺ። ካባይ ትራሕቂ ዲኺ ኣይትራሕቂ? ህልው ዓለምኪ ብርሃን ክትመልእዮ። እታ ዝፈትዋ ቅባኻ ደበዝ ዘይነበረት። ንብዓት ውሽጠይ ገለ ተንጸባርቕ ገለ ኮይና እያ ትስምዐኒ። ደሓር ከኣ ጎደና ክኹስተር ከም ዝውዕል ኣይትዘንግዕ። ኣብ ጎደና ዝሕባእ ሚስጥር ኣሎ ድዩ? ኣነ ብዓይነይ እየ ርእየ። እዝነይ ግን ርእየ። ኣብዚ ገዛ ከም ባምቡላ ተዓኽሉ እናጸናሕኩኻ እስኻ ሓቅኻ ኢኻ። ኣቦይ ተገዛ! ኣቤት ብሩኽ ወደይ፣ እንታይ ክሰምዓካ? ሸሞንተ ዕድመ። እዛ ሰብ እዚኣ ጽልልቲ እያ። ጽልልቲ ምዃና። ጽልልቲ እያ። ሕምምቲ እየ ብፍቕሪ። ክትጸዓር ክንኦስ ኮይኑ። እልል በላ። ክዕልል እኮ እዩ ዝበሃል። እንታይ እየ ክብለኪ ጸኒሐ? ስድራኺ ዘይብሉ ውራይ ክንገብር ኢና። ባሬቶ! ባሬቶ! ኣብ ገረብ ኮንኪ፣ ንሱ ኸኣ ኣብ ትሕቲ ገረብ ኮይኑ፣ ኩኩ፣ ኩርኩኩ፣ ኩኩ፣ ኩርኩኩ ተበልኩም፣ ማንም ሰብ ካዕ፣ ካዕ ኢላ ትስሕቕ ሕራይ። ብፍጹም ኣይከውንን። መጀመርታ ግን ንነብስኻ ክትወቕሳ ዘለካ። ምልኣት ጓለይ እያ። ምልኣት ጓለይ እያ፣ እብለካ ኣለኹ፣ ጓለይ እያ። ሕልመይ ዝቐተሎ ፕሮፌሰር ቀሲኑ ማለት ግን ዘበት። ማርክስ ጓል ዘይትኾን ሕንጫል ቆልዓሲ ንሳ ካባይ ንላዕሊ በሊጻቶ። ኣብ መንጎ ፍልጠትን ስነ ስርዓትን ዘሎ ርክብ ክሳዕ ሕጂ ነጸረልካ? ንዓኻ ፈጣሪ ኣለካ። ሰላማዊ መንፈስካ ግን ኣብ ዙርያይ ኮይኑ ሓይሊ ክህበኒ ኣስተብሂለ እየ። ስለዚ ኢኻ ዝመላለሰካ። ቢኒ፣ ቢኒ፣ የፍቅረካ እየ። ብርሃነይ ኢኻ እኮ፣ መራሒ መንገደይ። የፍቅሮ እየ። ኣነ የፍቅረኪ እየ። የፍቅረኪ። ኣነ ከማን ኣብ ልዕሌኺ ጽቡቕ ናይ ፍቕሪ ስምዒት ኣለኒ። ንዓይ ደኣ ኣብ ቅባኻ ዘይትፈጥረኒ። መዓስ ኢና ፍቕርና ከነስተማቕር? ከንፈርኪ ክቋደስ ምኽኣለይ ብጣዕሚ ሕጉስ እየ። ደሓር ከመይ ገይረ ነዚ ከንፈር እዚ ገዲፈ? ፍቕሪ ኣብ ነዊሕ ዓመታት ዝህነጽ መሳልል ናብ ፈጣሪ እዩ። ኣብ መንጎኦም ከቢድ ባእሲ እዩ ዘሎ። ጓለይ እያ። ኣብ ንኡስ ዕድመይ ጥንሲ ሰኪምካ ውላደይ ከም ዝድርቢ ዝገበርካኒ ሰብ ንስኻ ኢኻ። ኣይብልን ኣታ፣ ኣይብልን። ዓው ምባል ገዲፈ ወላ ኡይ ዘይብል። ሃ? ኮንኪ ናተይ ነገርሰ እንታይ ይምልከተኪ? እቲ ሰብ ግን መን ይፈለጥናዮ? ወይ ካልእ ሰብ እዩ ወይ ንስኻ ባዕልኻ ኢኻ። ሕጂ ኣነ ተሓሪቐ እዚ ገዛ ባር ኣቕየር እዩ። ኣነ ድየ ክወፀልኪ ዘለኒ? ድንግልናኺ። ድንግል ምዃነይ ከኣ ትፈልጥ ኢኻ። ብሓይሊ ምስ ዘዘርኩዋ ጓል እየ። ኣነ ካብ ሓፍትኻ ትርሕቕ። ምስዛ ንእሽቶ ህይወት ክትዕብ። ሓጢኣት ኣብ ርእሲ ሓጢኣት፣ መስተ ኣብ ርእሲ መስተ ደራሪብካ፣ ተስፋ ቆራጽ ጌርካ፣ ጊላ ናይ ስምዒታትካ ክትገብረና ክሳብ መዓስ? ምራት! ጽርግያ ወጺአ ኣለኹ። ጌርኪ ኣይትጠምትኒ ገጽ ኩሉ ሕርቃነይ ተዋጸለይ። ትበል ሓሳዊት። ደሓር ከኣ ድንግልና ከም ዝወሰድካ እውን እኮ ነጊራትኒ። ድንግልናይ ዝሃብኩ ኣፍቃሪየይ እዩ። ጽቡቕ። እሞ ከምዚ ኣባይ ናባኹም እንድተርፍ ገለስ፣ ገለ ካብቲ ዛንታ ገለ ተምልቑለይ ዲኹም ወላስ ምስ ሰበይ እየ ድርየ? ደሓን ንዓኻ ደኣ ከምልቆልካ እንዲ፣ ኣብ ደገ ግን ዋላ ክንዝናነ። ኣብዚ እምበር። እንታይ እሞ ከመይ ኬፍ ኣለዎ ማለት፣ ፍሉይ ዝነበረ ነገር ኣብቲ ኣሰራርሓ፣ ልክዕ እቶም ከምዚ ምከናታት ነይሮም፣ ኣሰልቸውቲ ዘይኮኑ ኣሳእል ማራ ጽቡቓት ኣሳእል ኣለዋ። ሓደ ኬፍ ዝህበካ ካራክተር ከኣ ኣሎ፣ ዓይነ ስውራዊ። ማዕረ ክንደይ ብልሒ ኣለዎ፣ ኣተሓሳስብኡ፣ ኣዘራርብኡ፣ ነታ ንእሽተይ ሓፍቱ ክገንሓ ከሎ ዝህባ ቃላት፣ ኣብ ፍቕሪ፣ ኣብ ቂምታ፣ ገለ ከምዚ ማራ ኬፍ ዘለዎም ካራክተራት ኣለዉ። ደሊሽየስ ዝኾነ ስራሕ መፅያ ሕጂ። ብስራት ካብ ዙላ ቲዩሽን ሰንተር። ትካልና ዙላ ቲዩሽን ሰንተር ብዝሰመዮ ደቅና ድሕሪ ትምህርቲ ናይ ክፍለ ግዜ ሰዓታቶም ማትስ፣ እንግሊሽ፣ ሳይንስ ከምኡውን ኣይቲ ዝመሃርሉ ማለት ሓገዝ ዝረኽብሉ ማእከል ከም ዝኸፈተ ብሓጎስ የበስር። ዙላ ቲዩሽን ሰንተር። ዋጋና ኣዝዩ ርትዓውን መነባብሮ ሕብረተሰብና ኣብ ስደት ኣብ ግምት ዘእተወን እዩ። ዙላ ቲዩሽን ሰንተር። መማህራንና ኣብዚ ዘለናዮ ሃገር ምስ ተማሃሮ ንምስራሕ ከማልእዎ ዝግብኦም ረቋሒታት ኩሉ ዘማልኡ ብቑዓት መማህራን እዮም። ዙላ ቲዩሽን ሰንተር። እምበኣር፣ በዚ መደባትና ግዱሳት ዝኾንኩም ቤተሰብ፣ ንዝያዳ ሓበሬታ በዚ ኣብ ታሕቲ ጽሒፍናልኩም ዘለና ቴሌፎን ብምድዋል፣ ኢሜይል ብምግባር ወይ ድማ ናብ ኣድራሻና ብምምጻእ ክትውከሱና ብትሕትና ንዕድም። ዙላ ቲዩሽን ሰንተር፣ ዙላ ማእከል ሓገዝ ትምህርቲ ንደቅና። ዕላማና ኣብ ስደት ብኹለንትናኡ ብቑዕ ዝኾነ ወለዶ ሕብረተሰብና ምርኣይ እዩ። ብደሓን ምጹ ናብ ዙላ ቲዩሽን ሰንተር። ኣዝዩ ጽቡቕ እዩ ነይሩ ኢልኩም። እቲ ውህደት ብጣዕሚ ደስ ዘብል እዩ ነይሩ ኢኹም ኢልኩም ዘለኹም። እሞ ከም መበገሲ ናይዛ ሕጂ ትቕጽል መደብና ጽቡቕ ነይሩ ዶ ኣይነበረን ድምስክር ሰብ ክህልው እዩ። ሓንቲ ጸወታ ኸኣ ክጻወተኩም እዩ። ቁሩባት ዲኹም? ኣፍኩስ ኣብል። ሓደ ነገር ክነግረካ ዳኒ፣ መወዳድርትኻ መን እዩ? ቦዚንጋ እዩ። እሞ እንታይ? ቦዚንጋ መን ድዩ መወዳድርትኻ? ዳኒ ዓርከይ። እንታይ እዩ? ዓርከይ፣ ዓርከይ ባይቶ ትበላ? ኣንታ ንከባበር እየ ድብል ኣለኹ። ሕራይ እሞ ናብታ ውድድር ከብለኩም እየ። ክቡራትን ፍቱዋትን ተዓዘብትና፣ መደብና ጌና ቀጻሊ እዩ ዘሎ። ደጊመ ደጋጊመ ርሑስ ቅንያት ሓድሽ ዓመትን በዓል ልደትን ክኸውን እንዳተመነኹ፣ ዋካ ቲም ንናትኩም ምርጫታት ንምምላእ ኣብ ጻዕሪ ትርከብ ዘላ ቻነል እያ። ስለዚ ሳብስክራይብ፣ ኮመንት፣ ሼር ኣይንረስዕ። ከም ትርእይዎም ዘለኹም ነዞም ክልተ ስነ ጥበባውያን ኣሕዋተይ ሒዘ እየ ዘለኹ። ንሀለኩም ሽሻይ። ትሕጎስለይ ዶ ኣለኹም በቲ ዝቕርበልኩም? እዛ ጸወታ ጥቆማ እዩ ርእስታ። እዛ ጥቆማ ከመያ ሓደ ካብ ኣባላት ምሳኹም ክሪው ናይ ጸሊም መብጽዓ ዝነበረ ሰብ ክንድውለሉ ኢና። ተሌፎኑ ዝቐሪብ ኣለኹ። ደዊልና ንሓቶ ሕቶ ኣሎ። እታ መልሲ ቦዚንጋ ኢሉ ድሕር መሊስዋ፣ ቦዚንጋ ትቕጻዕ። ይቕጻዕ። ይቕጻዕ። እንድሕር ቦዚንጋን ማንጃን ኢሉ ደይመለሰ ንስኻ ትቕጻዕ ዶ? እወ። እወ፣ ካባና ወጻእ እንድሕር ኮይኑ ንስኻ ትቕጻዕ። ድሕር ቴድሮስ ኢሉ መሊስዋ ንስኻ ትቕጻዕ። ኣነ ዳልየስ ኣነ ቅጻዕ። ከምኣ እያ፣ ጉድጓድ ፈሓሪ እያ። ፍትሓዊ ዶ ትብላ ነበርካ? ፍትሓውስ ምሳዩ ዓብዩ የለ። ኣኻይና ሒዝና እያ። ቡንዲና ሒዝና እያ። ጉድጓድ ቃል ፈሓሪ እያ። እምባ። ጽቡቕ ገይረ ደኣ ኣዳልያ ነይረ። እዘን መረርትሲ ንዓይ ኣይመሰለትንን። ሓቢርና ንቋደስ። ናብ ካሜራማን ሳሚ ዘርኤ የድውል ኣለኹ። ሓወዩ፣ ሓወዩ፣ ሓወዩ። ኣሕሊፉ ይበና ንኸውን። ከመይ እዩ ዘሎ ርክብኩም? ከመይ ርክብኩም? ምሳይ ኒ ክስእል ቀንዲ። ጽቡቕ ኣሎ? ኣይ፣ ምበል። እንታይ እሞ፣ እዚ እኮ ሓሶት የብሉን። ደቂሱ ዶ ደኣ ኸውን ዳ? እዋ፣ ይደቅስ። ሰብ ክቕይር ይኽእል እዩ፣ ኣጆኻ። ሄሎ። ሳሚ ሓወይ። መርሓባ። ሓውኻ ሄኖክ ዋሪ እየ። ዋሪቲ። ከመይ ኢልካ ትቕኒ? ኣፖስቶል፣ ኣምላኽ ይመስገን። ከመይ? ይቕሬታ፣ ካብ ድቃስካ የተስኤካ መስለኒ። ኖ፣ ኖ፣ ደሓን፣ ደሓን እየ ዝዓርፍ። ኣብ ሾው እየ ዘለኹ። መርሓባ። ላውድ ስፒከር ገይረ እየ ደዛርበካ ዘለኹ ሳሚ ሓወይ። ኦኬ። ሕጂ ካብ ኣባላት ፊልም ጸሊም መብጽዓ ዳንኤል ማንጃን ቦዚንጋን ኣብዚ ቀሪበ ደጻወቶም ዘለኹ እዛ ጸወታ። ኦኬ። ሕጂ ዝሓተካ ሕቶ ኣለኒ። እስኻ ብዝመለስካዮ ምኽንያት ሓዲኦም ክሽለሙ እዮም፣ ሓዲኦም ክቕጽዑ እዮም። ኣባኻ ደላ እታ ፍርዲ። መን ውዕ ከይትኸውን እታ ሕቶ? ካባይ መን ውዕ ከይትኸውን? ዋይ፣ ሳሚ ዘራ ሓወይ። ሳሚ ሓወይ፣ ደሓን ብዙሓት እንዴት ሓንቲ ካብኣተን ቅድም ክሓተካ። ኣቲኹም እዮም ከም ኣሕቶ ካብ ትጅምር ክሳብ ትውዳእ። እሞ ክጅምረልካ በል ቀዳመይቲ። ኣረ፣ ኣረ፣ መርሓባ። ኣብ ፊልም ዝነበረ ጠባይን ኣብ ናይ ውልቂ ባህሪኡን ተመሳሳሊ መን እዩ? ኣብቲ ሙቪ ማለት፣ ኣብቲ ሙቪን ኣብ ናይ ኣብ ውልቃዊ ናይ ብሓቂ ባህሪኦምን። ዋይ፣ እዚኣ ሕጂ ቦዚንጋ ርኢኻያ ምስኪን ይመስል። ማንጃ እዩ ማለት እዩ ዝራ። ማንጃ። ዋ፣ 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 ዋ። ቴንክ ዩ ሳሚ ሓወይ፣ ክምለሰካ እየ። ቀዳማይ እኮ ቦዚንጋ ኢሉ። ቦዚንጋ እዩ ምስኪን ዝመስል። ዋ፣ ማንጃ እንዲ ኢሉ። ቦዚንጋ ርኢኻያ ኻ። ግበረሉ ባ፣ ግበረሉ ባ ካብቲ ምቁር። ቅድማታ። እንታይ? ከምኡ ይኮነን። ኣንታ ከምኡ ይኮነን እቲ ሕጊ። ካብዚኣ ኸዓ ግበረሉ። ወይ፣ ከምዚ ዘይኮነ እቲ ሕጊ ነይሩ። ካበይ ደኣ? እንታይ ደኣ? ንእሽተይ ጫፍ ጌርካ ገለ እምበር። ኣብ ናተይ ከ ደኣ ከምኡ ክትምሕረኒ ዶ ዲኻ? ቦዚንጋ ለምዚ ተብዝሖ ኣለኻ። ህልኽካ ንምውጻእ ድዩ? ከዛ ዓርከይ ጉዕ ደኣ እሞ ምን ናብ ወይ ብእውነት፣ ወይ ብእውነት። እታ መን ይደልይዎ ወዲ እዚ? ሕማቕ ኣሎ፣ ጽቡቕ ኣሎ፣ ከም ሶፍት ሒዝና ኢና ንመጽእ። ተጸሚምካ ጆኻ። ሰብኣይ እንዲኻ ዝኹሉ ደይጠልቀየት ፓርቲ ኣላታ ምስለኒ። እትዋ፣ እትዋ። ኣታ እትዋ፣ ጌም እንዲዚ፣ ንዓይ ከዓ ተእትወለይ። ደሓን ሳሚ እኮ ክንድውለሉ ኢና። ሳሚ ዘረና ኢድካ ትስኣል። ግን ክጥዕም መዓት። ኣይትረስዓ። ደሓን፣ ዓማ። ዕምድና። እዚ ጋዳ ምስኪን እዩ። ወዲ ቀሺ ናይ ሕሱ። ኣይኮነን። ኣብቲ ካራክተርስ ምስኪን ይመስል። ዳሕራይ ምስ መስከነ። ኣብቲ ግን እኮ። ናይዚ ግን ኩሉ ሓደ። ኖ፣ ኖ፣ ምስኪን ይመስል ዘይጋዚ ብኣካሲ ስግንጢሩ እኮ እዩ። እሞ ብኣካል ስግንጢሩ። ወላ እንዳበልዐ ኸዓ ምልሰልካ ኣሎ። ኣብ ኩሉ ተመን እኮ እዩ። ከመይ? እቦ፣ ፈጥኑ ዋላ። መማይ የለን ጓ። መማይ። ማይ። ማይ ባምፁ። ማይ። ማይ ምሃብ ኣይፍቀድን። ዋ። ኖ፣ ኖ። ዋ፣ ስጋ ምራድ። ደሓን ኣብ ፕላን እያ፣ ደሓን ትቐፅል። ኣቦ ስድራ እኮ። ዋ። ኣምፁ። ዋ። ፈቲካ ኣይኮነን ከም ዝገብር ኣሎ። ገርፈነ። ወንጀ ዓርከይ፣ እዋይ። ደማም። ዝቐጸለ ጸወታ ንኸይድ ኣለና። ከመይ ኣሎ ሞራልኩም? ናብ መን ኢኻ? ሓወይ፣ ሕጂ ልቢ ግበር። ዋ። ኖ፣ ኖ፣ ካልእ ደይትቕይር ሰብ። ናብ ሳሚ። ባ። ቀይር። ወዲ ቀሺ እንድዩ። ኣይሕሱን። ኣይሕሱን። እወ። ኣንታ መሓሲ እኮ እዚኣ። ወዲ ዘርኢ እግሪ ኺድ። ከይትቕበላ ወዲ ዘርኢ። ነነ ቅበላ ይምቕባልሲ። ክምለሰካ የድየ እንዲ። ዋይ። ቅበለካ። ፈሪሕዋ ኣሎ። ደቂሱ እንዲ። ወሪቲ። ሳሚ ሓወይ ረቢሸካ ዶ? ጌና ቀጻሊ ዘሎ ክምለሰካ እየ ከምዚ እውን። እንታይ ዘረባ ኣላ? እወ። ኣዝዩ መዕገርገርኸ? እንታይ መዕገርገር? እንደ መዕገርገር። እወ። ቀዳመይቲ እኮ ናይ ዕዳጋ ጌርካ ደርቢሽካ ናብ ማልዳ የብላካ እዛ ቆልዓ ወይ። ናይ ድቃስ ከ። እሞ? ኣንተ ደርቢሽታ? መን ትብል? መዕገርገር ኪድ ኣብ ከምኡስ ደሓን እዩ። ሕጂ ዶ ደግሞ ኢና ንማንጃ እምበር ቦዚንግ። ቦዚንግ። ኣራይ፣ ኣራይ፣ ጽናሕ፣ ቦዚንግ። ጽናሕ ኢልካ። ቦዚንግ። ቦዚንግ ምሽ? ሃቡኒ፣ ሃቡኒ። ኣነለ፣ ኧረ፣ ኧረ። ከይደግሞ ኢሉ እዩ። ኣነለ፣ ኣነለ፣ ኣነለ ዝኣለ። ቴንክ ዩ፣ ክምለሰካ እየ። ክምለሰካ እየ። ኣጆኻ፣ መስመር ኢና ዘለና፣ ንምለስ ኢና። ባባይ ቦዚንጋ፣ ንፋለጥ ኢና፣ በርበረ ዘለካ ራእያ ጽቡቅ ገይረ ዝፈልጠካ። ማእኽሎ እባ። ዋ፣ ኢ። ኖ፣ ኖ፣ ማለተይ ከምዚ ጌርካ ዲኻ ክትውሕጦ ደሊኻ? ኣይትወቃኒ። ኣይዋ፣ ቦዚንጋ። ዋ፣ ትብላዕ ግን እዚኣ። ካቻ? ትብላዕ። ጋስትራይት ገለ ደሓን ዲኻ? እዩ፣ ሕማቕ ግን ጋስትራይት። ኖ፣ ኖ። እዚኣ ታሽሙ ግን፣ ዋና እዚኣ እምበር። ቦዚንጋን ማንጃን እዮም ስለ ዘለዉ ዝበሎም ካብ ክልቴና ጥራይ ይመርጽ ኣሎ። ክትነግርዎ ኢኹም። ኖ፣ ኖ፣ ሕጂ እንታይ ድዩ ቴድሮስ መሲልካ? ብላዕ፣ ዳብላዕ፣ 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 ዳብላዕ። ጽንሕ እባ፣ እሞ ከይነንጥቦ። ደሓን ኣይትንጥቦን ኢኻ፣ ኖ፣ ኣይትንጥቦን። ያው። ኢታ፣ ውሕድላ፣ ኣጥልቃ። ኣብዚኣ ኣጥልቃ። ኣብዚኣ፣ ኣብዚኣ። ኣብዚኣ። ንፋለጥ ኢና፣ ቦዚንጋ ዓርከይ፣ ብፍላይ ምስዚ ዘለካ ፍቕሪ። ኣለዋ፣ ኣለዋ፣ ዳና። የሆነ ብውሽጢ ምጽኣቱ እኮ ይበርትዐና። ናባ? እቲ ናይ ጾም ሳምቡሳ ዶ ሓይሻ ተኻብዝ? ንእሽተይ ሙላእ፣ ንእሽተይ ሙላእ። እንታይ ኮይነ ክበልዕ? ናብዚ ዲኻ ተእትወኒ? ግድን። ናበይ? ከምኡ ከ ጌርካ ምጽና። እሞ ግራዋ ግድን ዓመጽ ንግደፎ። እንድያ መስኪ። ኣነ ዓመጽ እኳ። ዋ። ክትሓልፈሉ ኢሉ ቆይ። ሓንቲ ክድገምካ። ግን ሄኖክ ታሽሙኻ ኣባ ግበር። ናዛር። ስምዑ ብፍላይ እዚኣ ብርትዕቲ እያ። ብውሽጢ ኣትያ ዳ ተቐንጥወኩም ከመይ ትብሉ ኣለኹም? እዚኣ ተረዲእኩም? ብርትዕቲ እያ። ተረዲእኩም ኣሎ ከመይ ትብሉ ኣለኹም? እወ። እታ ቦዚንጋ እዚኣ ነግረካ ኣነ። ኩላና ነሰ ክነሰ የብልናን። ኣብዚኣ ካልኦት ሰባት እውን ካብ ጸሊም መብጻዕ ክትጽዋዕ ኣለካ ይበሉ። እወ፣ ትኽእል ኢኻ። ትኽእል ኢኻ። እወ። ትኽእል ኢኻ ክትብሎ ኣለካ። በይ፣ ወይ፣ ኣበይ፣ ሄኖክ ሓወይ። ሕጂ ተሸርሺረ ወላ ኣዚ። ግድነት ከምኣ ክብሎ ኣለኒ? ግድን። እ? ታኹ ገና ተሸርሺርካ ከይትብላ። መርሓባ። ሳማ ሓወይ። ኣታ ከመይ ዘሎ? ሕጂ እኮ ዳርጋ ሚዩት ጌርካዮም ኢኻ ንኽልቲኦም። ተን መረርቲ ውሒጦመን እዮም። እንታይ ዘሎ? እዋይ ኣሕዋተይ፣ ደሓን ክኽሕሶም እየ ናይ ምሸት። ሕጂ ግን እንታይ እያ ዘላ ምሰካ እታ ሕጊ ምፂኦማ ዘለዉ? ወላ ካብ ካልእ ኣባል እውን ክትጠቅስ ትኽእል ኢኻ። እዛ ሕጂ ድሓተካ ሕቶ። እዛ ናይ ሕጂ ሕቶ? እወ፣ ግድነት ካብ ክልቲኦም ኣይኮነን። ሓራይ፣ ሓራይ። ዝለዓለ ናይ መግቢ ሸውሃት ዘለዎ። ኪድ፣ እዚኣ ካብኡ ክመጽእ ወላ ሓደ የለን። እ? ንሳባ ኺዳ፣ ፍሉጥ እዩ። ማንጃ። እዋ፣ እዋ። ሳሚ ዘረሪኻ ንኽበልዕ? ኖ፣ ኖ፣ ወዲ ቀሺ እንዲኻ፣ ስኻ ዶ ትሕዝ ኢኻ? ቸን፣ ቴንክ ዩ። የቐንየለይ ሳማ ሓወይ፣ ክምለስ። ትሽይን ኢኻ ዳ። ጽብቕቲ፣ ጽብቕቲ ዳ፣ ከምኣ ገይረ እንደ ክድሎም ድሕሪ ሕጂ እዞም ምሳይ ዝሰርሑ ዳ። በቃ ባሞ ሕራይ ኣጥልቆ። ድሌትካ ጌርካ ኢኻ ተጥልቕ ጸኒሕካ ንስኻ። ስምዓኒ፣ ግድን እኮ ኣይኮነን በርበረ ክገብረልካ። ኖ፣ ኖ፣ ክትገብረለይ፣ ተዝሕለለይ። ግድን ኣይኮነን። እሳ ተዝሕለለይ ገለ። መዝሓሊት ኮይና ጸኒሓ ሳሚ። እሳ መዝሓሊት። መዝሓሊት እያ። ኖ፣ ኖ፣ ትሕግዝ ካብ ክልቲኡ ዝብል። ኣይበለትን፣ ኣይበለትን። ካብ ክልቲኡ ዝብል። ትሕጊ የብላን። ኣይብላን። ካብ ክልቲኡ ትብል። ደሎ ሕቶ በዚ፣ ደሎ ሕቶ በዚ። ድሓር ከይንተሃሳሰ። ገይርልካ ኣሎ። ድሕሪ እዚኣ ኢና ወላ ተቆርጥ እንታይ ደሎ ክወጽእ ጉዳይ ኣለና። እዚኣ እንካ ኣይደግመካን ኢኻ፣ እዚኣ ጥራይ ወዲኣ ማንጃ ሓወይ። እምባ ኣታ ማንጃ ብሳጓ ኺዶ ኣነ ከዓ ሰብ ኢለላ ጽቡቕ ድዩ እዚ? ጽቡቕ እዩ እዚ ዘረባ እዚ፣ ጽቡቕ እዩ ሄኖክ። ደሓን እንዳበላዕና። ሳጓ እኮ ካብ ድራማ ይወፂና። እሱስ ወዝክሮ እየ። መግቢ ይኮነን እኮ። ክሓልፈልካ ኩሉ ስንበል። ኣነስ ከም ዘይበልዕ እኮ ያረጋጊጹ። ሓንቲ ሕቶ ክንሓትት ከዓ ንሕና ካልእ ሰብ ደው ኢልና። ጸገም የለን። ኣሞ ኣብ ፊልም ጸሊም መብጻዕ ዶ የሉ ከዓኒ? ዋ። እዛ መደብ ከዓ ናይ ጸሊም መብጻዕ እያ። እንታይ ኢልና ንሓትት? ብሽም ኣዕዋፍ ዝጽዋዕ ንፉዕ ኣናውሰር ኢልና ዶ ንጽውዕ? መሪርካ ዳ ማንጃ፣ ካ ማንጃ ዓርከይ። ጽቡቕ ተላልዎ። ጽቡቕ። ኣይ ናይ ጽቡቕ። እቲ ሳምቡሳ ዋላስ እቲ ጉዕ? ኩሉ። ደሓን ሰሓቕ እናመኸካያ ዜና። ማንጂተይ፣ ናይስከ። ማንጂተይ። ኣርባዕተ ሕቶ ካብ ንወዲ ዘረ ግን ሓንትስ ቫራይቲስ ንኻልእ ሰብ ይትሓትት። ፍሉጥ እዩ። ሕጂ ፍሉጥ እዩ። ድቕጻዕ ሰብ። መሓር። ፍሉጥ። ዋ፣ ጀምዓ። ፍሉጥ። ፍሉጥ እዩ ገለ ትበል። ለጊባቶ ኮይና እያ ድሕርቐካ። ባ፣ ሕጂ ስለ ከብረየኒ ባዕሉ። ልቢ ኣለዎ ኣሎ። ዋላ እንዳፈለጠ ከብረየኒ። ልቢ እሞ ጉዕ ድዩ? ኣብ ጉዕ ሳምቡሳን። ንገረና ኣሎ፣ ሕቶ ንገረና። ኣንታ ስሕቕ እንዲ ዘሎ። ክትሰምዐኒ እንዲኻ። ሳማ ሓወይ። ኣብ ግዜ ናይ ስራሕ ኣብ ሰዓቱ ዘይመጽእ፣ ካብ ግዜኡ ዝድንጊ። ኣብ ግዜኡ ዝድንጊ? እወ። ዋ፣ እዚኣ፣ እዚኣ እኮ ጽቡቕ መዓልቲ እየን፣ ትፈልጥ ኢኻ፣ ምዞ? Thank you። ኖ፣ እታ ሕቶ ሰሚዕካ ኣላ። እታ ሕቶ ሰሚዕካ ኣላ። እንታይ እስከ? ሳማ ሓወይ። ጸውዕ፣ ጸውዕ መን? መን እዩ መቐድም ጸውዕ? ኖ፣ ኖ፣ እንታይ እስከ፣ ቦዚንጋ ሰዓት 5 እዩ ዝመጽእ፣ ርኢኻ ኢኻ። Thank you። ኣብ ፖሊስን ገዛስ ኣይገብርን። እወ። ማንጃ ኸኣ ኣብ ኤክስፖ ተጸበየኒ ኢልካ፣ ነቶም ክሳይ ከካፍቶም ጸንሓካ፣ ነቶም Thank you። እምባ። ሳማ ሓወይ፣ ድሕር ካብ ክልቲኦም ወጻእ ካልእ ሰብ ጠቒስካስ ኣነ እየ ድቕጻዕ። Thank you። ጽቡቕ። ሳመይ፣ ሳመይ፣ ልክዕ ኣለኻ። ልክዕ ኣለኻ፣ ሳሚ ሓወይ። ወዲ ቀሺ ኢኻ፣ ንስኻ እኮ ሓዚኻ ኣይትፈልጥን ኢኻ። ከምኡ ኢልናካ ምሽ ካብ ቀደም? እወ፣ እወ። እሞ ታዲያ ወዲ ቀሺ እንዲኻ፣ ንዓ ሓልዋ። ክምለሰካ እየ በል፣ ክምለሰካ እየ። ክምለሰካ እየ በል። ኣሕ፣ ዋይ፣ ኣነ። ቦዚንጋ ሓወይ፣ እንታይ ሽሙ? ኣንተ ወይስ እንታይ ይብል ነይሩ መሲልካ? ጽናሕ። እዛ ከፊትዋ ዘሎ። ክትኣትዋ። እዋይ ክፋእ። ሄኖክ ሓወይ፣ ከመይ ክትፍትን ኣለካ። ጽናሕ እኮ ጽናሕ ኢለካ እኮ ኣንቲ። ማራ ትመልኦ ኣለኻ። ኢልኒ፣ ገርፋ? ዋ፣ ባዕልኻ እንዲኻ ሒዝካዮ እሞ ኢልካ እንዲኻ። ጎምጥሎ ኢልካ እንትን እያ። ዋ። ኣይትፍኩሳ፣ ኣይትፍኩሳ። እንታይ ደኣ ኣይትፍኩሳ ትብል ኣለኻ? ኣይትፍኩሰኒ። ኣይገበርኩሉ እምበር። ኣይገበርኩሉ እምበር። ኣይገበርኩን። ባንክ ላዕሊ ኣቢልዎ በል። ኣብኡ እንዲና ክንቁንጦ ጸኒሕና። ኣብዚ ያጥልቃ። ኣብዚ ኣጥልቃ። እ? ክልቴና ኢና ንእዝዘና። ኣጥልቃ። ኣይወዳእካን ጸኒሓ። ሕጂ ታሪ መወዳእታ። ብሓንሳብ እንዳዲ ፈጢጡ። ኣነ እኮ መሪር ነገር ብዙሕ ኣይኮንኩን። ንሕና ኸ? ብፍላይ እዚኣ ገለ ኣለዋ። ሰና እንታይ ዓይነት ኢና ኣላ? ኣይ፣ ከመይ ተቐቢልካ? ኖርማል። ከመይ ረኺብካ? ደሓን ድዩ? ኩሉ ነፍሰይ ጠጫጫ ቢልና። ገለ ድዩ ዝፈጥረልካ? ርእስኻ። ግን ደሓን እዩ። ሳምቡሳ ቁሩብ የርግኣልካ። ንሄኖክ ንዓይ። ከመይ ጸኒዑ እሱ? እው፣ እዛ ሳልሰይቲ ናብኡ ተትኸውን። ኣነ እኮ ክልተ ያሪ። ተወዲኡ እንዴ እንተ ሕቶና ወዲእና። ወዲኡ እንዴ? ኪድ፣ ኖ፣ ኖ፣ ኣላ። ካበይ? ኣሎ። ኣሎ? ኦ። ክትምህዝ ከይትኸውን ክርኢ ኢና። ኣሎ፣ ኣሎ። እንታይ? ኧረ፣ ያው ናባኻ ክኸውን ተስፋ ገብር ኣነ። ሕቶ ኖ፣ ኖ፣ ኣርባዕተ እንዴ ተወዲኡ እንዴ? ሽዱሽተ ሕቶ እዩ። እንታይ ተወዲኡ? ተወዲኡ እንዴ? ሕጂ እንተ ምስ ከም ናይ በለ፣ ጅቡ እዩ፣ ናይ ጅቡ ስማዕ፣ እዩ፣ ኣሬና። ኣሎ። ኣሎ፣ ኣሎ። ኣሎ። ኣረጋግጸልኒ። ቦዚንጋ ምስ በለ ደንጊጹ ሕጂ ናባኻ ገብራ ተስፋ ገብር። ነባይ ተደጊምዋ ጽልአይ ምዃኑ። ክንደይ በሊዕካ ስኻ? ሓንቲ። ክልተ። ሓንቲ። ሓቁ ደኣ። ገጃፍ እያ ነይራ። ናተይ ኣኽቲ። ባእ። ወዲ ዘርኣይ ሕሱን እዩ፣ ወዲ እሺ። ይመሳሰል እምበር። ሳሚ ሓወይ፣ የቐንየለይ። Thank you, thank you። መጀመርያ ልባዊ ምስጋና ይብጻሕካ። ብምቕጻል ካብ ቦዚንጋን ማንጃን ንመን ትፈቱ? ኦኬ። ዋ፣ ዝያዳ ዋላ ንዓይ፣ ዛታ መረር ሕጂ። ኣብ ጥቓኻ ዘሎ መሪር ብላዕ። ንዓ ንመን ትፈቱ? ኣታ ስምዓኒ፣ ዝበዝሐ ሰብ ንዓይ እንድዩ ድፈቱ። ኣጆኻ እንዳ ንገሮ። ንመን ትፈቱ? ኖ፣ ኖ፣ እዚኣ እሞ ንሳ ንኹሎም ዲኻ ትፈቱ? እወ። ዋራ ሓወይ፣ ንኽልቲኦም ትፈቱ እዚኣ። ብጣዕሚ ጽብቕቲ፣ ክልቲኦም ክኳላለሱ እዮም ማለት እዩ። እወ። እሱ እዩ። ቴንክ ዩ ሳሚ ሓወይ። ኣነ ሓዲና ክንምረጽ ንደሊ ጸኒሐ። እሱ እዩ ድበልዕ። ዘይኮነ። ከመይ ገይሩ? ክልቴና እንድዩ ጸዊዕና። እሞ ንኽልቴና ተጸዊዕና እኮ፣ ሰዓር። እዚ እኮ ብዓይኒ ፍትወት እዩ። ትርዳእ ኣለኻ፣ እሱ በልዕ። ትኳላለሱ፣ ትኳላለሱ። ኣጥራይ ንዓ፣ ኣንታይ ጸይና ወይታዎ። እሱ ናቱ ጽዋዕ ካባና ወጻ። ብዳያኑ እስከ ትብራህ። ጽቡቕ። ካትግበሮ በሎ። ኧረ። ሰላኻ። ሰላኻ እስከ በሎ። ኣነ ካትን ኣክሽን እንደ በል፣ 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 ካብ ድያኑ ኾን ሰላኻ። ክልቲኦም። ኣንታይ ድየ ኢለካ ብዙሕ ዶ፣ ብዙሕ ኣይርድኣካን እዩ ዝበልኩኻ እኮ ብኸምኡ እዩ ግራዋ ሓወይ። እዚኣ መልሳ ርድእኛ። ንዓና እየ ዘሎ። እንታይ እሞ? ትቆላልሱ። ሓንቲ ብክልቴና ድዩ? ኖ፣ ኖ፣ ሓንቲ ብክልቴና። ኣይኮነን፣ እሱ ጾም። እሷ፣ ኣነ ጾም እንዴ? ኣንታ ጾም እንዴ? እንከሎ። እዚኣ ናተይ እያ። እዚኣ ናተይ። ጾም እየ። ጀሚርካ ቅድሚ ፍርቂ ሰዓት። ምሽ ጾም እየ ነይረ። ራእይ ከመይ ገይሩ በል ኣሎ፣ ንስኻ ከዓ ክትሓምቕ የብልካ። ኣነ ኣይበላዕኩካን። ከምዚኣ፣ ከምዚኣ ትግበር። ኣይገድሽካ ምኾኑ ትገብሮ ሰማይ ሓራ። እሞ ብዛ ቅድም እዚኣ። ወዲኻ? ኣብዚ ጥራይ እኮ እያ ኣቲኻ። ኣኽለኒ። በቃ፣ በቃ፣ በቃ። እታ መራር ብላዕሊ ጌርካያ ናይ ጎራሓ። ኣነ ኣይኮንኩን። እንታይ እዚ ማንጃስ? ከምኡ ኢልኒ ኢልካስ። ገዛ ዓርኪ። ኖ፣ ኖ፣ ተኾላልሱ። ደሓን ተኾላልሱ፣ ባዕለይ ናተይ እኮ። ተኾላልሱ፣ ኖ፣ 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 ተኾላልሱ። እዚኣ ናይ ጾም እያ። ነታ ናይ ጾም ናቱስ ባዕሉ ብላዕ። ካበል። ሄኖክ፣ ኖ፣ ኖ፣ ለኔኻ። ንምንታይ እዚ? ካብ ሕጊ ወፃእ ገብር ኣሎ። እንታይ ገይረ? እንካ። ኖ፣ ኖ። ኣዝሒልካ ኣብዚኣ እንዴት እያ? ከይነጥብ ኢለ። ኣታ ክዓጽፋ እሞ ኩሉ ሳይድ እየ እኮ ነላ። ኣሃ፣ ክትሓልፈሉ። ከማኡ ከይሓሲበ ማለት እዩ። መታይ ባሕ ቀስ ብኻ ከይተንጥረልና። ኣጆኻ። እዚ መሊእኻ ኢኻ። ማለ መሊእኻ ካብ ምታይ ብዝንጋ ክሳብ ክንድዚ ዝፈትወካ ነይረ ኣነ። ምውጻእ ኣብያ ንዓይሲ። ኣበይ ኢላ ኣትያ? እንድዒ ጡፍ ደልያ። እኔ ግን ተወዲእና ቅድም ሓስብ። ሕጂ ንሓድሕድኩም ትተኣዛዘዎ ትእዛዝ እየ ከም ኣዳልየልኩም ዘለኹ። ከመይ? ከመይ? ከባድ ሕቶ ተሓቶ ተዘይመሊስዋ ከም ሹርባ ኣልዒሉ። መወዳእታ ዓለም ድዩ ማለት? ዋ። ሓድሽ ዓመት ብበርበረ ክትቅበለኒ ተጸበኹዋ ነይረ። ከመይ ተራ? ብጉዕ በርበረ። ሄኖክ፣ ብጣዕሚ እያ ተራ። እዚኣ ብፍላይ ማራ ተራ። እቲኣ ደሓነ። ኣይጸ። ንጀምር፣ እንታይ እሞ ማለት ጸወታ እዩ። ሕራይ፣ ናብታ ካልኣይቲ ጾታ ከብለኩም እየ። ጽቡቕ ኣለኹም? እወ፣ ጽቡቕ። እዚኣ ጥራይ። ሕራይ እምበኣር፣ ክቡራትን ፍቱዋትን ተዓዘብትና፣ እዚ ትዕዘብዎ ዘለኹም ዋካ ቲም እዩ። ኣብ ዋካ ቲም ዝተፈላለየ ስነ ጥበብ ስራሓት ሒዝና ኢና ንመጽእ ዘለና። ደጊምና ደጋጊምና፣ ርሑስ ቅንያት ሓድሽ ዓመትን በዓል ልደትን፣ 2025 ዓመተ ሰላም፣ ዓመተ ራህዋ፣ ዓመተ ሽሻይና ንሓፍሰሉ ክትኮነና እንዳተመነና፣ ድሕሪ እዛ ሓጻር መሰጋገሪ ናብ ዝቕጽል ውድድር ከብሎም እየ። ሰናይ ምክትታል። ሰላም፣ መጀመርታ ስመይ ሚካል ተስፋ ይበሃል። ኣብ ሰዓት እዚ ምስ ናብቶ ቢዩቲ ይሰርሕ ኣለኹ። ናብቶ ቢዩቲ ኦንላይን ሾፕ ኮይኑ ኣብ ሃገረ ካናዳ ዝተመስረተ እዩ። ኣብ ኩሉ ኩርናዓት ዓለም ዘለኹም ወይ ድማ ዘለኽን ብናብቶ ቢዩቲ ዌብሳይት ዝበለጸ ሂዩማን ሄር ክትገዝኡ ትኽእሉ ኢኹም። ናብቶ ቢዩቲ ብሉጽ ዝገብሮ ወይ ፍሉይ ዝገብሮ እንታይ እንታይ እዩ? ቀዳማይ፣ ኣብ ብዘለና ባጀት ወይ ድማ ብዓቐን ገንዘብና ክንገዝእ ንኽእል ኢና። እዚ ማለት ካብ ዝተሓተ ክሳብ ዝለዓለ ዓቐን ዋጋታት ማለት እዩ። ካልኣይ፣ እቶም ኣብ ቀዳማይ ዓለም እትቕመጡ እሞ ኸኣ ክረዲት ካርድ ክትጥቀሙ ምስ ዘይትኽእሉ፣ ንዓኹም ፈተውትኹም ወይ ድማ ኣዝማድኩም ወይ ድማ ፋሚሊ ክኾኑ ይኽእሉ ብጊፍት ካርድ ገይሮም ገዚኦም እቲ ፕሮዳክት ወይ ድማ እቲ ሂዩማን ሄር ኣብ ኢድኩም ክበጽሕ ይኽእል እዩ። ሳልሳይ፣ ንኹላትኩም ተቐማጦ ኣፍሪቃ ብባንክ ክትከፍሉ ትኽእሉ ኢኹም። እዚ ምስ ዘይከውን ድማ ንዓኹም ብዝጥዕም መገዲ ወይ ብዝጥዕም ኣገባብ እቲ ፕሮዳክት ኣብ ኢድኩም ከም ዝበጽሕ ክንገብር ንኽእል ኢና። ስለዚ ካባና ብሉጽ ኣገልግሎት ከም ትረኽቡ ከረጋግጸልኩም እፈቱ። ንዝያዳ ሓበሬታ በዚ ንገድፈልኩም ኣድራሻ ክትረኽቡና ትኽእሉ ኢኹም፣ ወይ ድማ ኣብ ኢንስታግራም ናብቶ ቢዩቲ ብምባል ክትውከሱና ትኽእሉ ኢኹም። የቐንየለይ። ደጊመ ደጋጊመ ርሑስ ሓድሽ ዓመት ክኾነልኩም ይምነ፣ ምስ ኩላ ፋሚልኹም፣ ፈተውትኹም፣ መቕርብኩም። ከምዚ ገይሩ ኣማዕሪጉ ንዝሰደደኩም HT ፋሽን ድማ ብጣዕሚ ካብ ልቢ የመስግኖ። ንዝኾነ ናይ ውራይ ኣጋጣሚታት HT ፋሽን ይኹን ምርጫና። ከመይ ኣሎ መደብና? ጽቡቕ፣ ብጣዕሚ ጽቡቕ። ኣውጺኹሞ ዶ እቲ ሱሱስ ናይ ጉዕን? ኣውጺኡ፣ ኣውጺኡ። ጽቡቕ። ሕጂ ዳልየልኩም ዘለኹ ጸወታ እንታይ ደኣ ኣሉ ዝዶ ትብሉ ኣለኹም? እዘን ወረቓቕቲ ኣስማት ስነ ጥበባውያን ዝሓዛ እየን። ቦዚንጋ ድሕር ክሕተት ኮይኑ ወይ ክጻወት ኮይኑ ሕቑኡ ይህበን እንተሲኡ እዚኣ ኣብ ሕቑኡ ገይረ እታ ወረቐት ከርእየካ እየ። ክትርእያ ኢኻ። ናቱ ኣክሽን ጌርካ ተረድኦ። ካብ ተዋሳእቲ ጸሊም ምብዛሕ እዩ። ካብ ዝተፈላለዩ ስነ ጥበባውያን እዮም ብኣክሽን ተርእዮ። ንስኻ ድሕሪ ፈይጥካያ ነጥቢ ክወሃበካ እዩ፣ ደያኑ ክህቡኻ እዮም። ንስኻ ኸኣ ጽቡቕ ጌርካ ናይ ዝረኣኻዮ ኸኣ ነጥቢ ኸኣ ኣሎ። ኮነ ኢሉ እቲ ሰብሲ ከየጋግየካ ንምባል ዝዓለመ እዩ። ገለ ሰፊ ኣሎ። እሱ እኮ እዩ። እዚታት ኢኻ ሕጂ ንስኻ ትጸልኦ ዘለኻ። ብመን ክንጅምር? ኣነ ሰብኣየ፣ ዋላ ሓንቲ ዕጅብ ኣይብለኒ ዝብል እዩ ከዓ ክጅምር። እሞ ቦዚ ብኣኻ ክጅምር። ጀምር። ደሓን እቲ ምትሳእ እውን ክተሓባበረኩም እየ፣ ባዕለይ ትስእ ኢለ ብዛ ርእስኻ ገይረ ከርእዮ እየ። ጽቡቕ ገይሩ ጥራይ የርእየኒ። ንስኻ ጥራይ ኣይትዓምጸኒ እምበር፣ ጽቡቕ ገይረ ከርእየካ። ጀምር። ኣነ ጽቡቕ ገይረ ከርእየካ፣ ንስኻ ጥራይ። ግዜ ክሕዙልና እዮም። ሓደ፣ ክልተ፣ ጀምር። ኣፍካ ዕጾ። ኩታ መርሃዊ። ፖው፣ ፖው። ወይ ኣቆላልባ። ኣገላልጻኻ። ወይ ኣቆላልባን ኣገላልጻን። ዋ፣ ኣነስ ናብትን ናብትን ክብል እምበር ነብሰይ ወዲ። ዘይምጭናቕ ጥራይ። ዘይምጭናቕ፣ ኣነ እኮ ርእየካ፣ ከምኡ ጌርካ ርእየኒ። እሞ ኣርኢኻኒ። እንታይ እዩ ይሄደ? ኣይትግለጹኻ። ኣይትግለጹ። ግደፍ። ሓደ፣ ክልተ፣ ጀምር። ኣይ፣ እዚኣስ ሞይታ። ሰምዘረ። መርሃዊ። ሃርሞኒ። ሚካኤል ሃርሞኒ። እሱ ብሓንቲ ቃል እዩ ጣዕ ኣቢሉስ ሩታ ከም ትረኽባ ገይርካ። እሱ ግን ኣነ እኮ እንታይ ኢለዮ ቅድም ተተረዶ ኢለስ ናይ ኩላትናስ ኣቦ። እቲ ኣቦና ዘይከውን እሞ ትገላልጻ ናብ ባድሻ ከይከይድ ኢለ። ጸሓፋይ፣ ገለ። ናብ ካሜራ ኣቢለዮ ቅድም። እሞ ናብ ባድሻ መጀመርያ ኢለ ነይረ ከምዚ ተረዲእኒ። እሞ ኣገላልጻስ ቁሩብ ሓግዘና እንታ። ኣረ። እንካታ። ግራዋ። ኣግዘና ቁሩብ። ከመይ ገይረ ርእየ? ንሩታሲ፣ ንሩታሲ። እዋ፣ እዚኣ ኣገላልጻ ሕጂ ክምልሳ እየ። ኣንተ ሕጂ ክምልስለ። ጀምር። ብሕክያይ ቴድሮስ። ኣታ ኣገላልጻ ተረታ ሳይኪባታ። ካብ ሕክያ ነው የሚሆን። ኣታ ሕሳኻ ቆብ። ቆብ የለን ናትካ ትሽግር። ቆብ ከብለክ ያ። እስከ። ዋይ፣ ሾይ ስራ። ጌጋ ትበሃል የለን ኣቱም ሰባት። እንዲያም በሉ። ኣይኪውራ። ኣይኪውራ። ዋይ፣ ኧረ። ሻሹ። እስኪ እንታይ ርኢኻ? ዲያሞ፣ ዲያሞ። ኣገላልጻ፣ ኣገላልጻ። ኣገላልጻ፣ ኣገላልጻ። ብሓንቲ ክረኽበካ ኣለኒ። ኦ፣ ሲዶን። እዚኣ ኣይተኸየፍኩላ እምበር ጸኒሐ። ኣይ። ከቢዳ፣ ከቢዳ። ኣኺላ ግዜ። ኣዋን ሰላይ ነበርኩ፣ ተስኻ ዘልካ ዝነበርካ ዘሎ። እንታይ እሞ ሓይላ ካብ ዝላዕላ ከተላ። ካብ መጀመርያ ገለ ጸይራ። ኣፍዳውን ቀይሩ ድዩ ዝስራሕ? በቃ፣ ቃል ኪዳን፣ እዚ ቃል ኪዳን ዝወርቂ እዩ። ወይ ምስራሕ እዚ። ሳኻ ከምኡ ትደቂ፣ ካነ ጽባሕ ጀሚርና። ጀሚርና። ጸሊም መብጻዕ። ኧረ። ዝተቆነነት ነግራ። ጀሪ። ዋይ፣ ኣነስ ኣይጋገን እየ፣ ኣትጋገን እየ፣ እንደገና እዚኣ። እዚኣ ቀላል እያ። ከምዚ የለን ኣገላልጻ። እዚኣ እሞ። ባድሻ። ከበደት፣ ከበደት፣ ከበደት። ኣብ ጸሊም መብጻዕ። ካባና ድዩ? ማኪና። ኣታ እንታይ ደኣ ድለካ? ሜካበር። ንስኻ ባዕልኻ ድራማ እንታይ እዩ? ኣነ መን ደኣ እሞ እንዴና? እዚ እኮ እዩ በዚሑ። ኣታ ብርሃየ እባ ትገላልጻ። ኣኺላ ግዜ። ዓወት ኣብርሃ። ሕማቕ ዓወት ኣብርሃ ከምኡ ይኮነ ገለጻ። ኣነ ክገልጸልካ በል። ከመይ? እንታይ እዩ? እዚ ብነበረ ስኢሉ ከምዚ ናይ ሓሽሽ መስል ከምኡ ትገብር። እንታይ እዩ እዚ? ሓራቕ ገለ ይጸፍዓ ገለ ኣይጸፍዓን። ኣረ፣ እንዲ ኸዳ ተናቱ ጥራይ ድሬ ነይሩ፣ ተናቱ ሲን። ንዓወት ኣብርሃ ምግላጽ ሲንከ? እወይ፣ ክትሓምቕ ብእውነት። ኦኬ። ዴቪቶ። ኣገላልጻ ርእታ። ኣንታ ደጋጊምካ ዘሎ። ዝነውሐ። ኦ፣ እዚ መሹ እዚ ጣኒቆ። ጣኒቆ። ዝነውሐ ክዓልከን። ጋርዲ ድዩ ነይሩ? ኣነ። ቴድሮስ በላዒ። ሩታ? እውይ፣ እቲ ነዊሕ እዚ መን ሽሙ፣ እቲ ንሃርሞን ዓርኩ ሃበኒ ግዜ ሽሙ፣ ሽሙ። ኣኺላ። መን ሽሙ እኮ ጠፊእና። ዋ። ፈቂ፣ ፈቂ፣ ሽሙ፣ ኢለኮ። እዚኣ ፈልጠ። ስኻ ድሎ ኾንካ ቁስ። መፈቂ ተረዲኡ እኮ ሽም እኮ ኣይጠፍአኒ። ኖ፣ ኖ፣ ሕጂ እንታይ ኢላ? ዝገጀፈ መሲሉ መጀመርያ። ድሓር ግን በታ ኣነ ዝርዳእኳ ግን ኣምፂኻዮ። ሰብኣይ ግን ኣዎ፣ ቆላል ይብሃ። ዋ፣ ኣንታ ባዕሉ ካብ ጅቡቲ ይኽበና እንቱም ሰባት ሰብ ዜዳ ሓድሽ ዳ። ቀጽሉ ኣባታ ዘረባኹም። ውሑድ ተርፊካ ምን ንስኻ ኸዓ ካብቲ ኣነ ኣገላልጻ ባርያ ክንደይ ተጋጊኻ እስኻ ሕጂ? ክልተ። ኣነ ተጋገኹ እስኻ ሕጂ። ተጋጊ እኮ ኣይኮንኩን ኣነ ማንጫ። ኣገላልጻ ቁርብ ኣንታ። ሓራቕ ተይለካስ ዓወት ኣብርሃ እዩ። ኖ፣ ኖ። ኣነ ንዓወት ሕጂ ዓንቶ ይሓስብ ነይረ። ከምኡ ይኮና ኣገላልጻ ተርፊካ እንዳ። እ? ዋ፣ ታንጋዳ። ዋይ። ምልእቲ መፀት እንተ ኢልክ ወፅእና ሽባቡ። ዋሪ። ሽመን ዲማ መኸየፍ እንዲ ሲልኪ ከምዚ ኢልካ ኣይትብለፂ። ገለ እዩ እንተ ገለ ኣይትበሉ። እው። ኣነ ፎኩስ ጸወታ ማለት እዚ ክፈክስ ግድነት እዩ። ኣነ ዝደለኳ ነገር እዛ ናይ መጨረሻ ድመላእኩልኩም ከመይ ናይ ቦዚንጋ ኣክቲንግ ተምፅኦ፣ ቦዚንጋ ከ ከመይ ናይ ማንጃ ተምፅኦ እዩ ነይሩ እቲ ዕላማ። ኣነ ምፅእ ኣለኹ። ቢንጎ ሓበሻ ሎተሪ እቲ ዝቐለለን ዝበለጸን ናይ ውድድር ዌብሳይት ኮይኑ፣ ንኹልኹም ኣብ መላእ ዓለም ብፍላይ ድማ ኣብ ዩጋንዳን ኢትዮጵያን ዘለኹም ዘሳትፍ ውድድር ኮይኑ፣ ኣብዛ ዌብሳይትና ኣቲኹም ምስ ተመዝገብኩም ንነፍሲ ወከፍኩም ተወዳደርቲ ነናትኩም ኮድ ቁጽሪ ክወሃበኩም እዩ። ኣነ ድማ ቀዳም ቀዳም ኣብዚኣ መጽየ ካብ እኩብ ዕጫ ሓንቲ ዕጫ ከልዕል እየ። ኣብ ውሽጢ እታ ዕጫ ዝጸንሓትኒ ቁጽሪ ድማ ቁጽሪ ኮድ ናይቲ ተዓዋቲ እያ ክትከውን። መን ምዃኑ ዕዉትና ኣብ ኢንስታግራም፣ ፌስቡክ ከምኡውን ኣብ ናይ ቲክቶክ ኣካውንትና መጺኹም ተኸታተልዎ ኢኹም። እሞ መደብና ዳርጋ ምዝዛሙ እዩ። ንተዓዘብቲ ገለ ትብልዎ መልእኽቲ ተለኩም ዕድል ክበኩም። እወ፣ ብምኽንያት ሓድሽ ዓመት እንዲ ንኩሎም ኣብ ደገን ኣብ ውሽጥን ዘለዉ፣ ከምኡ ድማ ንሓይልታት ምክልኻል ኤርትራ፣ ንብምልኦም ፈተውተይ፣ ስድራ ቤተይ፣ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ቅሳነት ክገብረልና እናተመነኹ፣ ኣሜን። በዛ መዓልቲ እዚኣ የውሃና ክብሎም ይፈቱ። Thank you። ቦዚ። ኣነ ኸዓ ንኹሉ ኣፍቃሪ ስነ ጥበብ እንቋዕ ናብ ዓመተ 2025 ኣብቅዓና ክብሎ ይፈቱ። ንሕጎሰላ፣ ንጠራነፈላ፣ ምስ ስድራና ኩሉ ነገር ብሰላም ዝኾነሉ ዓመት ክትኮነልና ይትስፎ። ኣሜን። ኣብ መላእ ሃገር ዘሎ ሰብ ዋላ ኣብ ደገ ዘሎ ሰብ ንኹሉ ህዝቢ ዓለም ብሓፈሻ ሰላም ክወርደሉ፣ እዚ ኲናት ወረ ኲናት ተሪፉ ናይ ሰላም ሃዋህው ጥራይ ክንዝንቢ በዓል ሙሉእ ተስፋ እየ። ኣሜን። ንብምልኦም ስድራ ቤተይ፣ ኣብ ኣዲስ ኣበባ ዘላ ምንኣስ ሓፍተይ ልዋም ምዝግና ምስ ካፒታል ሳሙኤል ጓላ ርሑስ ሓድሽ ዓመት ክብላ እፈቱ። Thank you። ሕራይ እምበኣር ክቡራትን ፍትዋትን ተዓዘብትና ናይ ሎማዓንቲ መደብና እዚ ክትዕዘብዎ ዝጸናሕኩም እዩ ዝመስል ነይሩ። ልዋም ሓፍቱ ግዲ ፕሮሰስ ሰሊጥዋ ኮይኑ እዩ ክዝክራ ጅምር ዘሎ። ይግበረላ፣ ይግበረላ። እዚ ትዕዘብዎ ዘለኹም ዋካ ቲሚ ምስዞም ትርእይዎም ጽናሕኩም ዓበይቲ ስነጥበባውያን ኣሕዋተይ እየ ጸኒሐ። ዕድመ ኣኽቢርኩም ናብዚ ምምጻእኩም ብጣዕሚ እየ ደመስግን። ሰላም ኢለ ክፋነወኩም። ቻው። ሰሰናይ ርሑስ ቅንያት ሓድሽ ዓመት። ወርሓዊ። Thank you። ብጣዕሚ እየ ደመስግን። ኣራይ። እሺ። ድኳንና ድኳን ዘመን ምስ ብሉጻት ፍርያቱ ምስ ኩሎም ፈተውቱ ርሑስ ሓድሽ ዓመትን በዓል ልደትን ክገብረልኩም እናተመነየ ኩሉ ፍርያትና ትደልዩ ዶ ካባና? ኣንቱም ሰባት ደውሉ ናብ ቁጽርና፣ ጸሓፉ ኣብ መርበብና። ዝበለጸ በርበረ ምስ ኩሉ መግቢ ዝሳነ፣ ሽሮ ምስ ጥዑም ጠስምና፣ እንታይ እባ ዘይብልና። ድኳን ኣለኩም ክነከፋፍለኩም ትደልዩ፣ ኦንላይን ክትእዝዙ ናብ ገዛኹም ክነምጻልኩም ትብህጉ፣ ኣብ ከተማ ፍራንክፈርት ጀርመን ትቕመጡ እንተኾንኩም ድማ በዚ ድራሻና ተወኪስኩም ብኣካል መጺኹም ኣብ ትካልና ክትእንገዱ ኢኹም። ኣድራሻና እዚ እዩ። እምበኣርከስ ክቡራትን ፍትዋትን ተዓዘብትና፣ እዚ ክትዕዘብዎ ዝጸናሕኩም ናይ 2024 እንታይ ዓይነት ትሕዝቶ ኢና ሒዝና መጺና ነርና፣ ከምኡ እውን ኣብ ተኸታታሊት ፊልም ጸሊም መብጽዓ እንታይ ዓይነት መስገደል እዮም ሓሊፎም፣ እንታይ ዓይነት መስዋእትታት ዳገበሩ እዮም ነዚ ፊልምታትና ዘቕርብዎ፣ እዞም ክልተ ተዋሳእቲ እዮም ክገልጹልና ጸኒሖም። ኣብ 2025 ፍልይ ዝበለ፣ ዕብይ ዝበለ ፕሮግራማት ሒዝና ንመጽእ ኣለና። ብጀካ እዛ ሰለስተ ደናግል ኢሎም ክጠቕሱልና ዝጸንሑ ፊልም፣ ካልእ እውን ህያብ ንጉስ ዘርእስታ ኣቐዲማ ኣብ ፌስታ ቲቪ ትመሓላለፍ ዝነበረት፣ ብቴክኒካዊ ጸገማት ክልተ ግዜ ተቋሪጻ ዝነበረት ፊልም፣ ሕጂ ግን ኣብዚ ኣጆኹም ምልእቲ እያ ክትርእይዋ። ምክትታል ኣይትሕመቑ። መዓስ እዚ ጥራይ? ካልእ እውን ንዓኹም ኣዘናጋዕን ኣዛናይን ዝበልናዮም ሸዋት፣ ኮሜዲታት፣ ሓፀርቲ ፊልምታት፣ ተኸታተልቲ ድራማታት፣ ዝተፈላለዩ ፕሮግራማት ኣብ ክልቲአን ቻነላት ኣብ ሄኖኳርን ኣብ ዋካ ቲምን ሒዝናልኩም ናባኹም ኢና ክንመፅእ። ንስኻትኩም ብትህቡና ርእይቶ ኢና ንዓቢ። ስለዚ ናትኩም ኮመንት ኩሉ ግዜ ፃሓፉልና። ሳብስክራይብ፣ ላይክ፣ ኮመንት፣ ሼር ኣይትረስዑ። ድምፃዊና ነህምያ ክብረኣብ ኣብ ዝተፈላለያ ፊልምታት ከም መሰነይታ ሙዚቃ ኮይነን ማለት ሳውንድትራክ ዝቐረባ ጣዕመ ዜማታት ብሓንሳብ ኣቀናቢሩ ከምፀልና እዩ። እመንዮ ንፍቕሪ ትብል ብፍረወይኒ ኪዳነ ካብ ጸሊም መብፅዓ፣ ሶፊያ ትብል ብሜሮን ስቲፋኖስ ካብ ሶፊያ ትብል ፊልም፣ ሽፍታ ልበይ ዘርእሳ ደርፊ ብዲና ተኽለ ብርሃን ካብ ሽፍታ ልበይ፣ ኣነ ናትኪ ትብል ብኣማኑኤል ሃብተጋብር ጸሊም መብፅዓ፣ ለምኑለይ ትብል ብሬገን የማነ ካብ ፊልም ለምኑለይ ቀሪብልና ኣሎ። እምበኣር በዛ ናይ መጨረሽታ ብድምፃዊ ነህምያ ዝተቐርበልና ፕሮግራም ክፍለየኩም እየ። ንዓመታ ከይቆርመመ ከይሸርመመ ብሰላም የጽናሓና። ሰሰናዩ። ሶፊ፣ ሶፊያ፣ ሶፊያ፣ ሶፊ። ሶፊያ፣ ሶፊ። ሶፊ ናይ በይነይ ሶፊያ። ሶፊ። ሶፊ። ድሕሬኺ ክነብር ኣይደልን፣ ንኻልእ ክጥምት ኣይክእልን። ሶፊያ ናይዛ ልበይ ኣኽሊል፣ ንግስቲ በይነይ ኣብ ግዝኣትኪ ዝነብር፣ ንግስቲ በይነይ ኣብ ግዝኣትኪ ዝነብር፣ ንግስቲ በይነይ ኣብ ግዝኣትኪ ዝነብር። ለምኑ ኣባ፣ ለምኑለይ፣ ለምኑ ኣባ፣ ለምኑለይ፣ ንገርዋ ብዘይ ብኣ ከም ዘይኮነለይ። ለምኑ ኣባ፣ ለምኑለይ፣ ለምኑ ኣባ፣ ለምኑለይ፣ ሽፍታ ልበይ፣ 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 ሽፍታ ልበይ። እመንዮ፣ እመንዮ፣ እመንዮ ንፍቕሪ ከብርረኪ፣ ከብርረኪ እልፊ መላእኽቲ። እመንዮ፣ እመንዮ፣ እመንዮ ንፍቕሪ ከብርረኪ፣ ከብርረኪ እልፊ መላእኽቲ። ኣነ ናትኪ፣ ኣነ፣ ኣነ ናትኪ፣ ኣነ፣ ኣነ ናትኪ፣ ኣነ፣ ኣነ፣ ኣነ ናትኪ፣ ኣነ። ኣነ፣ ኣነ ናትኪ፣ ኣነ ሶፊ፣ ኣነ ናትኪ፣ ኣነ፣ ኣነ ናትኪ፣ ኣነ፣ ኣነ ናትኪ፣ ኣነ ሶፊ፣ ሶፊ፣ ሶፊያ፣ ሶፊ፣ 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 ሶፊ።